سنة أبو صندو ناي سلام حيني كم نايت مالي صندو خدم صندو رمي صندو رمعة صندو عمي صندو خبري صندو سلام صندو عركني صندو حكمي سمت تضمت زحلق قصلم مخدمة حسب بحدا سبوم نسخة والتا نسخة تنبوم يأكل بلو شقر يخطو أي تسمع أيو ترداد يسوقل أي تسمع أيو سلالة مليون سلالة مليون ربعي سلالة مليون سلالة مليون سلالة مليون صندقمي صندقدم صندقت صالي عصورانا زنبر عوت مالي وفزيقا أوراج أيبلي ميروح عليت حيمانات مفضيو السلام عليت متكنسولون صور مرقسي حدا يزيك يردنسي وفزيقا تماسا سالي حياة زي علي بعلي صندوق صندوق ورحل معاه والأسطنبار طول الحبيب صندوق صندوق واطلع حيلي كبرت اسمي سما يتقلي سلالة مليون سلالة مليون هذا ربعي سلالة مليون سلالة مليون سلالة مليون هذا ربعي سلالة مليون سلام تخطاتلتنا هذا الشانل كما يتخونون تبوك تكونون اي وترو تمليتنان بحقنانيو لومون كم وترو فولي مدب حزنا لكم قريبنا لنا كم تري وزن لهم بتبحر موتور ناي سورا تباهيلو زفلت حساب لهم مدما أبركتوناتو فتسم زي قدالي ودو تقول نزي حجزة لنا مدرخ نسم دو يلوز در فادر فيها اب چانلو خيدكم سبسكرايب قبرو لايك قبرو شير قبرو سبورت قبرو بلو سراح كسرح تدليهم نيشتي كفال قراريت اسمعكم زلغو بملآت هدر فخيتكم سمعوا سلازي نزوم جاقانونا انت حقزنا يوم كحقزونان كبركتو لان زغلو من قار زد ليكم اي مسلا نابز قداي هلو مارسي اقداسي ابوانا ناتقايا يرزقي زلو اب قربان ابرحو زقاتم زلو كنرينا مجمريا حدش فخران حدش تهديدن بون تجمرنا قليب لنان لتسكو ኢትዮጵያን የሚያክል ሀገር ኢንካፕሱሌትድ ሆና ለልጆቻችን መሸጋገር አለበት ብሎ ማመን ተገቢ ሐሳብ አይደለም። ይሄን ለማሳካት ውጊያ፣ ግጭት ያስፈልጋል ብለን አናምንም። ለዚህም ነው ለ5 ዓመታት ስንለማመጥ የነበረው። አሁንም በሰላም በዓለም ሕግ መሰረት ኢትዮጵያን ከዘጋት በርና ድሃ ካስባላት መጠሪያዋ መገላገል አለባት ብለን ስለምናምን በየትኛው መድረክ ከኢትዮጵያ ጋር በሰላማዊ መንገድ ለመነጋገር የሚፈቅድ አካል ካለ እጃችን ከምን ጊዜውም በላይ የተዘረጋ ነው። ነገር ግን ኢትዮጵያ የጂኦግራፊ እስረኛ ሆኗ ለዘላለም ትኖራለች ብሎ የሚያስብ ኢትዮጵያዊ ካለ እርሱ የሞተ ነው። ሰላም ታስቀድማለች፣ ደህንነትን ትፋለማለች፣ መውጫ መግቢያ በሯን ታበጃለች። ይህ አይቀሬ ጉዳይ መሆኑን ተገንዝበው ወንድም እህቶቻችን በፈጠነ ጊዜ ለድርድር ራሳቸውን ዝግጁ እንዲያደርጉ ማድረግ ነው። ኦኬ እዚ ሌተስት ትሬት ናይ ዝሓደሸ ተህዲድ ናይ አብይ አሕመድ ብምክንያት አይ ዶንት ኖ መበል ራብዓይ ድዩ ወላ መበል ሳልሳይ መፅሓፉ ኣብ ምፅምባል ዘስምዖ ዘረባ ኢና ንርኢ ዘለና ካብቲ ዝብሎ ዘሎ መልእኽቲ ቅድሚ ሕጂ ብተደጋጋሚ ዝበሎ እዛ ዘረባ እዚኣ ሕጂ ስለምንታይ ክዛረባ መሪፁ ኣሎ ወይ ንምንታይ ክብላ መሪፁ ኣሎ ኣቐድም ኣቢሉ ንዝበላ
زربا كرم سلزدليو انتايلو سلزنبريو نع كرم يلمتي زلو ويون ني محبرسب عالم كدناغري ليمتي زلو تسمع جمرو ይሄ ግድብ በተሟላ ደረጃ አልቆ ስራ ከጀመረበት ከዛሬ ጀምሮ የኢትዮጵያ ጂኦፖለቲክስ ኩስመና ታሪክ አበቃ ማለት ነው። የኢትዮጵያ ጂኦፖለቲክስ ቁመና ተሻሻለ ማለት ነው። አደገ ማለት ነው። ይሄ የተሰመረበት ሀቅ ነው። በሁለት ሶስት ምክንያት ላስረዳ እችላለሁ። አንደኛው ለኢትዮጵያ ትልቁ መከራ፣ ትልቁ ችግር፣ ትልቁ ፈተና እስካሁን ባለፈችበት ዘመናት ፈታች ማለት ትንንሾቹ ምንም ናቸው ማለት። ለምሳሌ አባይ 1000 ዓመት አሁን የሚሰጠውን አገልግሎት እንዲሰጥ ማድረግ አልቻለም። ቀይ ባህር እኮ 30 ዓመት ነበርኛች። ቀይ ባህር ዛሬ 30 ዓመት ነው። የትናንትና ታሪክ ነው። የተፈጠረው ስህተት ትናንትና ነው። ነገ ይታረማል። ብዙ سمعكم معكم سلازي إذا زربازيا أبزحات بإرتراويان يكونوا بخالوت محبر السبع عالم نكوينات أواج نمقبار يدالو كم زلو قليس أمان يرو سلازي ناي أباي ناي شح حمدو قلدو يلو دراما دحر مقبار ناي كأي بحر قدايقن كان مسالة عمت نات ناي نيرو مسالة عمت بستقبر جيغا تمالي بستقبر جيغا إنا كسير نايو صباح دما كرم زخليو زي طلع زخوني intention ويون بحقي ويون دليت ويون بلان ناي كوينات كم زلو زقلتيو حجي تمليسو انتاي جيرو نزيان مرام تباهيليو شتارا يبو شتارا قن نمنتا علامة خاخن ريال لنا زقات برنا دها كاسبالت متريوا مقلاقل ألبات بلن سلمنا من بيتنياو مدرك كإثيوبيا غار بسلاماوي منقد لمن نقاقر يميفكد أكال كالله እጃችን ከምን ጊዜውም በላይ የተዘረጋ እጅን ታዩ በኩናት ተማል ተጋገናዮ ጽባህ ክንሩመይና ዝበለ ናይ ኩናት አዋጅ መኻኑ ኒ ለባም አመተሉ ንዓሻ ደርጓሐሉ እዩ ነገሩ ሕጂ እዚያ ባክላሽ ዲፕሎማቲካዊ ጸቅጢ ከም ተፈጥሩሉ አማኽርቱ ይነግርዎ ስለዘሎ እዛ ጉዳይ እዚያ ኤርትራ ገይሮሞ የማይገበርዎን እዚያ ቃል በቃል ተርጉምካ ናብ ሴኩሪቲ ካውንስል ني أبي أحمد ناخد كسو زخلك شفتيه مخنياتو بقلتي مسلاس عمت أنا بزح وزيت صحيفة أبيكس أبزم ساقون شير جريه مسلاس عمت ناتنا زنبرة بجيجا استوهبه زدما إيرترا بجيجا يكونوا تنعم توهبه we know this they know this علم جن كنا نقرأ لنا بتدقق عمي نعلم من قار كدلنا يكونوا بالكلام عزيز سلزي انتهي قبر ما تيجي نحنا بسلام أو من قديو بسلام أو من قدينا يكونوا تسقط قبر كم زلي حراي قبل سب أبتعولك كم زلوا ناي سومالي لاند زنبرة ناي بحري دليتن بلانن كم زقطوا سمعنا لنا بسو يلا انتبهي لي سلزي تناي سومالي لاند قاس بقاس ودي واي تاكيزتيا سلزي exclusively ناب إيرترا زغن عزرباي زغا pressure أغطب مقبار كوينات كجمرية نابلكا كلنا كوينات مناورا نقبركا أب ستيج متي خاقد ناي سلام بسلام ومن قدن بميتن جدن كقبر علو زبل تغطيو ثلاثة زنتاي كقبر تفتن زلو أب ستيج ناوتي إيرتران تخصيصا أوكي أريمو كويو من البات حريقو تزاريبو بسمعتاتي تزاريبو خونجن دحريو متيو كو أب public space متيو بسلاماو منقدن بدبلوماسياو منقدن يزدل زلو يزبل زلو بمبال تأريمات اللي نمبال جيم يدسعود زلو سبزي جيم يدسعود زلو بوغن إيرترا نزقو دايزي بخامي كم ببو يقولو انتايم ببولو برقص مقلتناتهم بتدقاقامي كأيح مسمر كم تسقريهم زنقر زلو أبي أحمدن إثيوبيان أبي أحمدن بلسقنان كأيح مسمر كم تسقرو كأيح مسمر بسقار مالدما ناي حدا الأولى وحقر أفدق بحري ناتيلكا كتمدرن كتزاربن مفتان كالي سفيع زغونا نكوينات زبقاقس سمعيت سب كتنكف زغل بروباغاندا ناي كوينات يقبر لو نفسو زغالي قهسات ناي متكلاتنا UN يسوين أبكالك زي تقشلكم نيري سلازي بقول من قدي إن ريوزة لنا أكايدا ناي أبي أحمد أبي إرترا كوينات كقبر كم زغل ويون كقبر دليت كم زلون مدب كم زلون زغلس بتدقاقامي ጭብጥ ድሕሪ ጭብጥ ይዝበና ዘሎ ነቲ ጭብጥ ንሱ ዝህቦ ዘሎን ናቱ ጀነራላትን ናቱ ሓለፍትን ካድረታትን ዝገብርዎ ዘሎ ግልፂ ዝኾነ ናይ ኩናት ኣዋጅ ብምንታይ ገይሩ ክሽፍኖ ወይ ክእርሞ ይድፍትን ዘሎ መፅኡ ነዛ ሕጂ ብዲፕሎማስያ መንገዲ ነዛ ሕጂ ዝበላ ኣለው ፀዓዱ ከም በዓል ላውረንስ ፍሪማን ዲዩ ገለ ዝበሃል ኣበይቲ ናይ ቀርኒ ኣፍሪካ ኮሜንቴተርስ ብላብላ ዝበሃል ናይ ኣሜሪካ نفس وكف جزء إثيوبيا نبكينا توجه لنا بوست خنقبر كلنا نزي فيديو زي قري قرصو نو
أبي أحمد ناي سلامي يزبل زلو بسلامه منجدي بدبلوماسية منجدي بشركة منجدي تزارب زلو يزبل زلو عند حركه مخينو بسلامه منجدي زل انتلو بسلام منجدي مسأنزنا قد زلو بعال جوبت اللو بعال كينيا اللو مساعتن كفيلو بجمريا مستن إن كان هبان كبير ندادي زي ساعات كبير إلكتريك كبير نابلندي يزارب زلو إلكتريك زي عند حرقينو مشي هبنا لنا عن كابن دادي ركبت الدليل دلو سلم تايو نيرترا مسا دبلوماسياو زمدنا زيبلو اكسكلوسيفلي نابي إرترا تراي تسقط قبر كالاي أبزياد الرجازيا بزيانة أول ما نسمع مسا تحيزنا هنريها نغلينا مروخينات يلن كم تستبهله أبي كجمري خالي اتوقاقن مسانا زي كونه مس عالمي خون زبلي نقولهم زوم كيناتي هلدو زبل سخفتاتات زلوهم أبال صمدو زغونه حبتامو صبوغ يرو تنتينوالو زعادنا إثيوبيا بوليتيكينياتاتون صمدو يتمقدي بلولو بس يوم ناس تزراري مناس ركباتنان أخيباتاتنان ودينا ننكساغس علنان فرغان دما صمدو زبتات عبد زاتولو ودبشاشا رادار بملوات نابقيح بحر توكيرلو ادش ترى فلوتي بخم بعل جنرال تشومو غموچو زامسلو تلمدين فكرت بيلكا هو تبزحمو يا شعبيان ترصيرو غبره ملس خب بس دما محبراو مراغبيتات واچ خوينو وشتاو غدا ኢትዮጵያ خرسا አይኮነ ንዝን ፈልጦ شعبيا ማንም ጀማር ፖለቲከኛውን بزرባ መራሕት ብልጽግና ሻገልን አብትናይ ቆይቁ ማዕድ خعدمن زي حسبي ጉዳይ መረዳታ ለዓላውነትና ጽነትን ኤርትራ حدوانا بحنت خبروساتي ኤርትራ ካብ ኢትዮጵያ ይኮነትን ናጻ ወጽያ ወይ ካብ ኢትዮጵያ ይኮነትን ናጽነት አርኺባ ይለኔረ ኤርትራ በመገድቲ አህጉራዊ ሕግን መትከላትን ዝተኸተለ ሬፈረንዱም ያ ኣብ 1993 ሉዓላዊት ሃገር ኮይና እዚ ሉዓላውነት እዚ መንግስቲ ኢትዮጵያ ይኹን ካልእ መንግስቲ ዝወሃበን ዝኽላእን መሰል ኣይኮነን በመንግስቲ ኢትዮጵያ ክጸድቕን ዘይክጸድቕን ዝበሃል ነገር እውን ኣይነበረን ባሕፂሩ ጉዳይ Eritrea was one of the nations crafted out by colonial powers the end of the 19th century. Unfortunately, after the Second World War, we could have gained our independence like every other nation in the continent, but the superpowers who came victorious after the Second World War came and said, well, Eritrea does not serve their strategic interests in the region, and for that matter, the people of this country were deprived of their right to independence and self-determination, and they had to fight for almost half a century to achieve those goals. እዚያ ኤግዛክትሊ ፕሬዚደንት ኢሳያስ ጽቡቅ ጌር ገሊጽዋ ነይሩ ኣብ ካልእ መድረኽ ማለት እዩ ካብዚያ ቪድዮ እዚያ ብዛዕባ እቲ ኣባይ ግድብ ዝበሎ ተባሂሉ ብዙሕ ግዜ ቆሪፆም ሸር ዝገብርዋ ኣብዚያ ቪድዮ እዚያ ዝበሎ ግን ኤርትራ ከም ማንም ሃገር ኣፍሪካ ከም ነፍሲ ወከፍ ሃገር ኣፍሪካ ናይ ኮሎኒያል ክሪኤሽን እዩ ከይሓፈሩ ኢትዮጵያ እንታይ እዮም ዝብሉ እስኪ ኤርትራ ዝበሃል ሃገር እኮ ብ1890 ብናይ ጣልያን መግዛእቱ ዝቆመ ሃገር እኮ እዩ What about Kenya? What about you? What about Somalia? Uganda? Tanzania? You name it. Every country of Africa ውፅኢት ናይ መግዛእቲ ኤውሮጳ እዩ ንዓይ ናብ ኤርትራ ክበፅሕ ከሎ እቲ ኮንሰፕት ይቕየር ኮይኑ ይስማዕ ካልኣይ ኤርትራ ልክዕ ከምተን ካልኦት ንነዊሕ ዝተገዘት ሃገር بمجزأة زعتل دما سوس عمت تجزي خايون حد هجر قبل العيد مع 10 عمت نا إنجليز توثيق قالوا إذا هجر إذا بزي هجراوي أيدنتي تاقوي من لهم هنياتو حادث علي نخلو نخدز عمت أمها دوباتو مسكالو دجوز إذا برحيلتات مس إنجليز مس فرنسا كم دم مس إثيوبيا عند حري بوردر ناتو سيد جيرلو إيرترا كابتن زلع على ناس الناس جبان هجرات يعني را أب 5 مالتشو مستمودا يقداس كم تزبلو بشرحنا أمريكا نستراتيجيك كورب حنا تباهيلو بستجبره دراما إيرترا أم مجزات كتكون بمس إثيوبيا فدريشن ون شموي فدريشن نمبر نبي إثيوبيا نخط جع نبي إثيوبيا نخط ودق طبعا نجو إثيوبيا نخط رنفا مخانو نافلتو السيستم نايت فدريشن كم تجاري فلتري لس دايما دايلهم إيرترا نخط رنفيلهم بري كونديشن نعم ترنافنا هاي السلاسة قد ما كنا تجيرميم نابو إثيوبيا بوجيرهم دم حليفهم دم سانكلتن نت حماق فدريشن وانتقونه أفريسمو وتم عند النت زبلوز نبر الشعو بس إثيوبيا عشان نازبلوز نبر قدامه كافة تعسسهم يمنيرو السومز دلي وفدريشن التنساتهم عند النت يلوم دشكعوا من اتزخفه مرز مخانو مستعمر يومه قال كابتم نتقال استبقسون صوتهم مستم كم يوم زنبرو بحر خوينهم نخسر خيرهم سلازي إثيوبيا تقتلوا 8 قدي
እቲ ፌደሬሽን ዝተገብረ ጌጋይ ነይሩ ድሕሪኡ ድማ ኤርትራ ህዝቢ ኤርትራ ፍርቂ መዋእል 50 ዓመት ልዕልዩ ተቃሊሱ ናጽነቱ ረኺቡ ከብቅዕ ናጽነትና ያኽለና በቃ ብስሬና ረኺብና ናይ ልኽል ከይተደቃቀሰ ብናይ ዩኤን ተዓዛብነት ብናይ ካልኦት ማሕበረሰብ ተዓዛብነት ህዝቢ ኤርትራ መሰል ርእሰ ውሳኒኡ ናጽነት ደትደሊ ወላይ ትደሊ ንዝብል ሪፈረንደም አካይዱ ሙሉ ናጽነቱ ስለምንታይ ነዚ ንዛረብ ኣለና ቢኮዝ ዊ አር አት ስቴጅ ተመሊስና ሉላውነት ናትና ክደፍሩ ዝደልዩ ሓይልታት ይመፁና ስለ ዘለው ዝያዳ ድማ ንነዊሕ ዓመታት ብብሬን ዎሽ ዝተገበረ ብናይ ፀላእትና ንመንሰያትና ብዙሕ ዘደናግር ሓበሬታ ወፂኡ ኣሎ ዘደናግር ሓበሬታ ስለ ዝወፀ ጥራይ ገለ ኤርትራዊ ምስ ኣቢ ኮይኑ ዲሞክራሲ ከምፃ ኣለየ ኣቢ ኢሉ ንክቃለስ ናብ ይኸይድ ኣሎ ኣነ ነቶም እንጌራ ናቶምን ቢዝነስ ናቶምን ከሳልጡ ዝኸዱ ይብለኩም ኣለዎም ብዙሕ ወዲ ገርህ ልባይ ምሶም ዘሎ ነዚ ወዲ ገርህ ልባ ድማ ክንገልፀሉ ግዴታና እዩ ገለ ካብቶም ዓበይቲ መራሕቲ ናይ ኤርትራ ፖለቲካ መራሕቲ ከም በዓል የማነ ገብረአብ ዝብልዎ ሓቆፍቲ ክኸውን ኣሎ ሃገራዊ ዝበሃል ኤርትራዊ ዝበሃል ሓቋፊ ክኸውን ኣሎ ተጋጊዙ ዘሎ መንሰይ ክምህር ክኽእል ኣሎ ክንደጋግሞ ክንክእል ኣለና ሓንትላ ናይ ሶሎ ሚድያ ካልኦት ዓበይቲ ኤርትራውያን ዝበልዋ ክድቅስ ክትንስእ ኤርትራ ትረስዕ ድያ ከምታት ትብል ኣላ ዘረባ and this is very fundamentally important ማለት ቃል በቃል ክትብሎ ዘይኮንካ ነገራት ክደጋገሙ ክኽእሉሎም ኣብቲ ርእስን ኣእምሮ ናይ ደቂ ሰባትን ሬጂስተር ክገብሩ ክምዝገቡ ንሓዋሩ ክቕመጡ እንተኮይኖም we have to repeat every day ነፍሶ ከም መዓልቲ ተደጋገምና ካብ ግዜ ናብ ግዜ ክንደግሞ ክንክእል ኣለና ሓደ ካብቲ ሃገራዊ መዝሙር ኢልካ ትዝምሮ ነቲ ዕላማ ናይቲ ሃገር ዝእክብ ስለ ዝኾነ እቲ ሃገራዊ መዝሙር ቀፃሪ ክዝመር ከሎ ልክዕ ከምዚ መዲቴት ትገብር ከም ዘለካ እዩ ምናልባት ከም ቆልዑ ኤርትራ በዓል ደማ ናልቀስ ተደምሲሱ መስዋእታ ብሓርነት ተደቢሱ ገለ ክንብል ከለና ኣይርዳዕናን ነይሩ ግን እቲ ኣብኡ ተቐሚጡ ዘሎ ቃላት መትከላት ናይቲ ሃገር ስለ ዝኾነ እቲ ሰብ ከይተረድኦውን ክውሕጡ ኣለዎ ካብ ዝብል ስነ መጎት ወይ እውን ካብ ዝብል ኣተሓሳስባ ዝመፀ እዩ ሕጂ ኩሉ ዝንብሎ ዘለና ብቐሊሉ ክርሳዕ ዝኽእል ኣብዪ ኣሕመድ ድማ መበል መበል 30 መጽሐፍ መበል 30 መበል 40 መጽሐፉ ይጽምብል ኣሎ አይ ዶንት ኬር ሓሶት ናይ ዝሰብ ዝግን ንሽተይ መሊሰ ከስማዓኩም እየ ኣብዚያ ስምዑ ዋስከ ኢትዮጵያ የሰላም ድርድር ጉዳይ ኮንፍሊክት ትራንስፎርሜሽን ይባላል። በቴሪ ያለ ያልተተገበረ ግን በተግባር ያሳካነው ትልቅ ድል ነው። የኢትዮጵያና ኤርትራን ሰላም የሚጠብቁት ፕሬዝዳንት ኢሳያስና እኚኛው ሰውዬ አይደሉም። የኢትዮጵያ ሕዝብና የኤርትራ ሕዝብ ነው። የኤርትራ ሕዝብና የኢትዮጵያ ሕዝብ ወንድማማች መሆኑን አብሮ ቢሰራ አብሮ ቢነግድ የሚጠቀም መሆኑን ከልማት እንጂ ከጸብ ትርፍ እንደሌለው እያየና እያወቀ ሲሄድ ሰዎቹ ሁለቱ ሰዎች ቢፈልጉም was so excited to see my own people who can speak my language from the other side. And it is a great joy for me to witness that we are one people, one family into two countries with artificial border. This artificial border, in my opinion, will be dismantled. These people can be transformed into one family, one country, one people with great joy and cooperation. Ergan kuniruma isimati tokko afan ብሓፈሻ እዚ ሰብ እዚ ኣብ ተፈላለየ መድረክ ክዛረብ ከሎ ኣብ መንጎ ኤርትራን ኢትዮጵያን ንዝነበረ ብፍላይ እቲ ዝምድና እቲ ዝነበረ ፅልእን ምትፍናንን ኮንፍሊክት ትራንስፎርሜሽን ማለት ነቲ ዝነበረ ምትፍናን ብሰናይ መንፈስ ብሰናይ ምርድዳእ ኣብ ሰናይ ነገር ነቲ ኤነርጂ ናይቲ ናይ ፅልኢ ናይ ምትህልላኽ ዝነበረ ሓይሊ ናብ ፅቡቕ ነገር ተቐይርካዮ ዓብ ልምዓት ከምፃልካ ዝኽእል እዩ እናበለይ ዝዛረብ ነይሩ በቲ ንሱ ዝገበሮ ድማ ብዙሕ ነገራት ናይ ወደብ ኣጠቃቅማ ድዩ ናይ ንግዲ ናይ ክልቴን ሃገራት ድዩ ኩሉ ነገር ይዘራረቡሉን ፅቡቕ ይኸይድ ከም ዝነበረን እዩ ዝነግር ኣብ ዘረባ እዚ ተቐደም 2018 ተዛረበ ዘረባ እዩ እዚ ሕጂ ከምዚ ኢሉ ንሱ ዝተዛረበ ንሱ ኣብ ዝተፈላለየ መድረክ ስለ ዝዛረብ ካብኡ መድረክ ኣብቲ ናቱ ኢና ወሲድና ክንዛረብ ንኽእል ብወገነ ኤርትራ አንፎርቹነትሊ ሳሕቲ ግዜ እዩ ዝዝረብ ኤርትራ ብዙሕ ግዜ ኣይትዛረብን እየ ብዛዕባ እዚ ኩነታት እዚ ምስኡ እንታይ እዮም ተዘራሪቦም ኣብ ምንታይ እዮም ተረዳድዮም ኣብ ምንታይ እዮም ዘይተረዳድኡ ኤርትራ ነዚ ነገራት እዚ ብግልፂ ኣይትገልፆን እያ ኣሚን ክግለፅ ይግባእ እዩ ስለምንታይ ነቲ ነገር እቲ ኤርትራ እንተዘይገሊፃቶ ብናይዚኦም ሓሶት ንዓና ንኤርትራውያን ኣይተሃልሉናን እዮም ኣየሽኩዕናን እዮም ንፈልጦ ኢና ሓሳብ ምዃን ክትብሉ ነርኩም ባይ ዘ ወይ ኣብዪ ኣሕመድ
ምስ ኤርትራ ክሓብር ከሎ ኣነ ኣየጣቃዕኩሉን ኣብቲ ግዜ እቲ I was not in politics ናይ ብሓቂ ተሓጒሰ ተስፋ ገይረ ግን እቲ ዝነበረ ዓጀውጀው ቀልጢፉ ከስጋዓኒ ካብ ዝጀመረ እዩ ነይሩ ብፍላይ እቲ ዝዛረቦ ዝነበረ ዝኸዶ ዝነበረ ገለ ካብቲ ዘፍርሃኒ ዝነበረ ግን ብኣካል ከይደ ድማ ኣብ ኢትዮጵያ ናብ ትግራይን ከይደ ነቲ ብወገነ ኤርትራ ካብ ኤርትራ ዝመፅእ ዝነበረ ህዝቢ ብዝሕ ምስ ረኣኽዎ በቲ ሓደ ተስፋ ሂብኒ ክንምንታይ እቲ ቁጠባ ተዓፅዩ እቲ ህዝቢ ድማ ካብ ብፍላይ ኣብ መቐለ ምስ በፃሕኩኒ 10 መዓልታት ኣውፀኒየ ነይረ ካብ በዓል ክረንከ ይተረፉ ምስ ጀላቢኦምን ካብ በዓል ቁርደት መፅኦም ኣብኡ ቡን ክሰትዩ ገለ ምስ ረኣኽዎም ተገሪመ ማለት እዩ እቲ ህዝቢ እዚ ንንግዲ ክሳዕ ክንደይ ክፉት ምዃኑ ተገሪመ ግን ብግምጣሉ ድማ ብወገነ ኤርትራ ይረኣኽዎን ግን እዚ ዝኸይድ ዘሎ ሲ ምናልባት ክሊር ነገራት ደይ ተገይሩሉ ሲ ንኤርትራ ሲጎድኣ ድኸውን ወላ ሕጂ ለንቀነ ፅምዶ ክዓቱ ከሎ ሓደ ካብቲ ዝፈረሱ እየ ነይራኒ እቲ ዶባት ክፍት ምስ በለ ምስቲ ናይ ኤርትራ ዘሎ ፀገማት እቲ ምኽፋት ናይቲ ዶባት መሊሱ ነቲ ሰብ ከዓ ምናልባት ብግልፂ ክንዛረብ እንድሕር ኮይና 2019 ዶብ ምስተኸፈተ ክንደይ ኤርትራዊ እዩ ካብቲ ኤርትራ ወፂኡ ስለምንታይ ወፂኹም ኣይብሎምኒ ንባዕለይ ወፂአ ስለ ዘለኹ ግን እቲ ዘሎ ኩነታት ንኤርትራ መሊሱ ሃጓፍ ከይፈጥረላ ትፈሪኻ እዚ ሕጂ ተገይሩ ዘሎ ፅምዶ ምናልባት ነቲ ናይ ስግረዶባት ኣወልፅዒት ተዛሪብሉ ኣሎ ነቶም ስግረዶብ ዝሰርሑ ብክልቲኡ ወገን ሕማቕ ዝገብሩ ዝነበሩ ንምቁፅፃር ምርድዳእ ተገይሩ ከም ዘሎ ኣብዛ ሌይቴስት ናቱ ፅምዶ ተዛሪብሉ ኣሎ ብሓፈሻ እንታይ ክብል ኢለ ኤርትራን ኢትዮጵያን እቲ ዶባት ክኽፈት ከሎ ገለገለ ኤርትራውያን ብስጋኣት ኢና ንሪኦ ምክንያቱ ንፁር ዝኾነ ሕግታት ከይተገበረ ወይ እውን ኮሚኒኬትድ ከይኮነ ከሎ ዶባት ክፍት ከተብሎ ከለኻ እቲ ክመፅእ ዝኽእል ነገራት ስክፍታታት መልዩ እዩ ወላ እኳ ሰላምን ፍቅርን ምርድዳእን ካብ መጠን ንላዕሊ ንደልዮ እንተኾና ንፈርህ ኢና ስለምንታይ ንፈርህ መታለልቲ ዝኾኑ መራሕቲ ካብዚ 4 ኪሎን ካብ ናይ ኢሊት ናይ ኢትዮጵያን ብተደጋጋሚ ስለ ዝረኣና እንታይ ዓይነት ገይም ሒዞምልና ይመፁ ኾኑ እንታይ ዓይነት ተንኮል ሒዞምልና ይመፁ ኾኑ እንታይ ዓይነት ሽፈጥ ሒዞምልና ይመፁ ኾኑ ወይ እውን እንታይ ቦምባታት ይትከል ይኸውን ይኽእል ኢሉ ከይደቀሰ ዝሓድር ብዙሕ ሰብ ኣሎ ብዙሓት ድማ ትፅሕፍሎ ኢኹም ኣብ ወሳብ እጃኻ እዚ ነገር እዚ ተዛረበሉ ትብሉኒ ገለገሊኡ እንተተዛረብና መሊስና ነቲ ዘሎ ቁስሊ ኣብ ምሕዋይ ዘሎ መሊስካ ጨው ምልስናስ ወይ እውን እቲ ቁስሊ መብልሻው ክኸውን ስለ ዝኽእል መንግስቲ ዝኣክል ትዕዝብትታት ገይሩ ይከላኸለሉ ክህሉ ኸውን ተስፋ እየ ዝገብር ምክንያቱ ነቲ ሞመንትም ዝካየድ ዘሎ ነቲ ዝግበር ዘሎ ኩነታት ክምርድ ስለ ዝኽእል ዛዕቡ ክንዛረባ ይደልና ብሓፈሻ በዓል ኣቢ ከምኡ እውን እቶም ካልኦት ኢሊት ናይ ኢትዮጵያ ናይ ብሓቂ ማስተር ሓሰውቲ ስለ ዝኾኑ ልዑል ጥንቃቐ ልዑል ምስትውዓል ከድልየና እዩ ክጥዕሞም ከሎ እንታይ ይብሉ ልክዕ ኣብታ ንዓና እንታይ እንተይልናዮም ክንፈትዎም ንኽእል እንታይ እንተይልና ምሳና ክሓብሩ ይኽእሉ ፅቡቅ ጌሮም ዝፈልጥዎ ኣይደ ንመፅሓፍቲ ተፃሒፍዎም ዘሎ ናይ ምትላል ናይ ድራማ ምስራሕ መራ ሓያላት እዮም ኤግዛክትሊ እቲ ረብሖም ምስ ረኸቡ ድማ እቲ ትክክለኛ ምስሊ ናቶምን ገፅ ናቶምን ንሪኦ ኣለና ካብ መለስ ንላዕሊ ንኤርትራ ምስ ህዝቢ ኤርትራ ተቃለሰን ምስ ፀውራ ናይ ኤርትራ ብቐረባ ዝፋለጥ ዝነበረን የለን መለስ ከማን ጠሊሙ ዝግዳ ኣበይ ትፈልጦ ኤርትራ ካብ ዘለዎ መፅኡ ሰላም ክገብረ ኢሎ ስለክለኽ ኢሉ ብርግፅ ንሻዕብያ ኣብይ ኣሕመድ ኣሽኪዕዎም ክብል ኣይክእልኒ ዕላማ ነይርዎም ስትራቴጂ ነይርዎም እሳቶም እናታለሎም እናሓሰቦ ለኽበጥበጥ ናበለ እናፈለጡ ምንቲ መጎጎት ሕለፍ ኣንጭዋይ ነይሩ ስራሕ ኤርትራ ስትራቴጂካዊ ዕላማታታ ክሳብ ተሃርም ገፅ ትቦ ነይራ ንስኻ ኣንበሳይኻ ገለ መለ ትብሎ ነይራ ነቲ ኢጎናቱ ፅቡቅ ጌራ ትምግበ ነይራ ኣብታ ዘድልያ ግዜ ግን ጉድባይ ማይ ፍሬንድ ምስ ከም በዓል ከማኻ ዲል ክንገብራ ይንኽእልና ኢሎሞ እቲ ሽዑ ዝወረዶ ኢሞሽናል ዳሜጅ ክሳብ ሕጂ እዩ ዘብሎ ዘሎ እምበር ኣብ ደገ ባሕሪ ብሰላማዊ መንገዲ ንኽጥቀም ዝኸልከሎ ሓይሊ የለን ክሳብ ሕጂ ምትላልን ሸፈጥን ዝገብር ዘሎ ድማ እዚ ንሪኦ ዘለና ኢና ሓንቲ ብዚ ለንቀነ ኤርትራውያን ዝገበርዋ ቪድዮ መንግስቲ ኤርትራ እውን ብመንገዲ ኣቶ የማነ ገብረ መስቀል ፖስት ገይርዋ ዝነበረ እስከንርአ ብቪድዮ ተቐሪባ ኣላ ኣብዚ Empress Catherine the Great embarked on a grand tour of Crimea. Eager to see the newly annexed territory, she hoped to integrate into undeveloped. So, erected beautiful fake villages, facades of homes populated by smiling peasants borrowed from elsewhere, all designed to create an illusion of prosperity. Behind this elaborate stage lay only poverty, rebellion and emptiness. The phrase Potemkin village has since come to signify a grand illusion, masking a collapsing reality. In 1986, እዚ ኣብ 900 ከባቢ ኣብ ብራሽ ናይ ንግስቲ ካተሪን ትበሃል ዘምፅአቶ ፖተምኪን ቪሌጅ ዝበሃል ነቲ ወሪራ ዝሓዘቶ ዓድታት ነቲ ኣመሓዳሪ ኢላ ዝገበረቶ ጀነራል ኣማዕብሎ ኢሎም እሱ ድማ ኩሉ ኣማዕቢልና ናቲ ህዝቢ ሕጉስ እዩ ኢንፍራስትራክቸር ማዕቢሉ እዩ ብምባል ዋዕዋዕ ንዝበለ ሕብረተሰብ በታ ንሳ ተሓልፈሉ ፅርግያ ብየማኑን ፀጋሙን ፅቡቅ ዝኾነ ገዛውቲ ከምኡ ድማ ዝተሓጎሱ ሰባት ተዋሳእቲ ገይሩ
تعدي صبوق يرات معبلن توينشفن كم زلا غيرو يمنا كم زنبرنا تانغستي كما غيرو دما بمثلال ابز خدتو تواساتن ነገራትን ሒዙ ኸይዱ ነዛ ጽርግያ በተሳተ ሓልፋት ራይ ጽቡቕ ነገር ከም ዘሎ የፍልጣ ነይሩ ነዚያ ድማ ልክዕ ምስ ኣቢ ኣተሓሒዞም እዮም ገይሮማ ምክንያቱ ኣቢ ትክክለኛ ዝኽተላ ዘሎ እስከ ስምዖ Yugoslavia, Syria, Rwanda, the DRC. Nope. What we are witnessing isn't simply ethnic federalism or civil war or even just authoritarianism. It's something far more unsettling. The National Army finds itself battling ethnic militias. A constitution grants the right to secession, yet the state is ኣብ ኢትዮጵያ ክንታይ ዳ ንርኢ ዘለና ንዝብል ድማ ኣብ ኢትዮጵያ ክትገልጾ ከማን ከቢድ ዝኾነ ነገር ኢና ንርኢ ዘለና የስ ኣዲስ ኣበባ ገለ ጎደናታት ናታ ኣብ ኣፍሪካ ከም ዝበለፁ ጎደናታት ዘብለጭልጩ ነዚ ድማ ጽኢልና ክንዛረባ ይንኽእል ኢና ንጎ ምሸትን ብቪድዮ ገይሮም ይዕብሮምና ኣለዉ በታ ካብ ኣዲስ ኣበባ ወፃኢ ንኣብነት ትግራይ ዝበሃል ኣይጥቀስን እዩ ኣምሓራ ዝበሃል ኣይጥቀስን እዩ ናብቲ ደቡብ ገጹ 2-3 ከተማታት ኣለዎ ዝጠቕሰን ብሓፈሻ ኣብይ ኣሕመድ ዝፈጥሮ ዘሎ ኢሉዥን ብዙሕ ነገር ይግበር ከም ዘሎ ብዙሕ ምዕባለታት ይግበር ከም ዘሎ ብዙሕ ኢንፍራስትራክቸር ኣብ ኣዲስ ኣበባ እቲ ከተማ ይምዕብል ከም ዘሎ ገለመለ ብዙሕ ስእልታት ይውፅእ ኣሎ ሓንቲ ነገር ኣብ ኢትዮጵያ ምናልባት ነዚያ ነገር እዚኣ ትፈልጥዋ ይኹም ዘረባ ሰሚዕኩም ኣለኹም ግን ብተግባር ዘይትፈልጥዋ ሰባት ክትህልው ስለ ትኽእሉ I'm going to show you one thing እዚያ እስከ ስምዑ ለይ Shadows of Ethiopia's bustling cities and fertile highlands, immense wealth and quiet power are concentrated in the hands of a few. Their names rarely appear on election posters, they rarely grant interviews, yet their capital steers factories, farms, oil depots, mines, hotels, and even stadiums. And at the very center stands one man, Sheikh Mohammed Hussein Al-Amoudi, an Ethiopian born. እዚ ሰብ እዚ ትፈልጥዎ ዶ? አልአሙዲ ሼክ አልአሙዲ ዝብልዎ ማለት እዩ። እዚ ሰብ እዚ ኣብ ኢትዮጵያ ጥራይ እዚ ሕጃብ ኣዲስ ኣበባ ንሪኦ ዘለና በለጭለጭ ነዚ ሰብ እዚ ክንዲ ምንታይ ሃብቲ ናይቲ ሃገር ተቆፃፂሩ ከም ዘሎ ኖርማል ብደረጃ ቢልዮነራት ክትሪኦ ከለካ 8 ቢልዮን 9 ቢልዮን ኣለዎ ክትብል ይበሃል ይኸውን እዩ ኣብ ባይታ ክትሪኦ ከለካ ግን ትካላት ንሱ ዝውንኖም ቢልዮንስ ብዓይኒ ቁፅሪ ክትሪኦ ከለካ ትርጉም የብሉ ንኣብነት ኢሎን ማስክ ልዕሊ 300 ቢልዮን ገንዘብ ኣለዎ ሃብቲ ናቱ ብኡ ዝልካዕ ኢሎን ማስክ ግን ብጀካታ ተስላ መኪኑ ኣብ ካልእ ፅርግያ ትሪኦን ኢኻ ምክንያቱ ገዛውቲ ይውንን እዩ ሕርሻ ይውንን እዩ ሶፍት ዝኾነ ኢንቨስትመንት እዩ ዘለዎ እዚ ማለት እንታይ ማለት እዩ ስፔስ ኤክስ ኣይንሪኦን ኢና ኣብ ሳተላይት እዩ ዘሎ እቲ ካልእ ስታርሊንክ ደገሉ ዶ ኩላቶም ዘይረኣዩ ኢንታንጅብል ዝኾነ ኢንቨስትመንት እዩ ዘለዎ በዓል አልአሙዲ ግን ሰፋሕቲ መሬት ናይ ሕርሻ ሆቴላት ናይ ደርሆ ድዩ ናይ ሲሚንቶ ድዩ ናይ ማዕድናት ድዩ ናይ ገለ ዳርጋ እታ ኢትዮጵያ ትበሃል ብፍላይ ኣብዚ ሕጂ ዘበነ ኒዮ ሊበራል ፖሊሲ ዝበሃል ዘሎ IMF ወርልድ ባንክ ንኣብ ብኩሉ ነገር ክፈቱ ኣብ ዝብልሉ ዘለዉ ከም በዓል እዚ ሰባት ገንዘብ ዘለዎም ካፒታል ዘለዎም ፅልዋ ናይ ፖለቲካ ዘለዎም መመሊሶም እዮም ዝረብሑ ዘለዉ ስለዚ እዚ ሕጂ ዝግበሩ ዘሎ በለጭለጭ ናይቲ ከተማታት ነቲ ሃብትናቶም ንሰማይ ዝትክሶም ዘሎ ስለምንታይ ሆቴል ስለ ዘለዎም ንቱሪዝም ዝኾኑ ከተማታት ተሰሪዑ ንሱ ዝበልዕ ማዕድናት ከውፅእ ደልሎ ኣብ ማዕድናት ንስሎ ነዳዲ ንስሎ ኣብ ናይ መኪና ኣብ ናይ ገለ ኤቭሪዌር ኣብታ ቆጠባ ናይታ ኢትዮጵያ ትበሃል ንሱ እዩ ፖለቲካ ናይ ኢትዮጵያ ድማ ንኣቢ ሒዝወሎ ድዩ ኣይሓዞን ብዘይገድስ ኣብቲ ፖለቲካ ናይ ኢትዮጵያ ኣመሓደርቲ ናይ ኣዲስ ኣበባ ይኹን ናይ ካልኦት ብቐረባ ኣብ ትሕቲ ቁፅፅሩ ምዃኖም እዩ ዝንገር ኣብ በዓል ኣቢ እውን ብዙሕ ግዜ ኢንቨስት ክገብረሉ ዝልምንዎ ሰብ እንተሎ ንሱ እዩ እንታይ ኢና ንርኢ ዘለና ቢልዮነራት ክህልው ፅቡቕ እዩ ሃብታማት ክህልው ፅቡቕ እዩ ኢንቨስተርስ ክህልው ፅቡቕ እዩ ሓደ ሰብ ንቁጠባ ምሉእ ዶሚኔት ክገብሮ ከሎ ግን ኣሰካፊ እዩ እዚ እቲ ናይ ካፒታሊዝም ክበት ዝገብረሉ ንሱ እዩ ስለምንታይ እቲ ካፒታል ንዘለዎ እናተኣከበ ምስ ከዳ መወዳእታ እቲ ሕብረተሰብ ኣብ ውሕዳት ነቲ ሃገር ሙሉእ ዝቋፀሩ ስለ ዝወድቕ ፀገም እዩ ዝፈጥር እዚ ንኸይፍጠር እንታይ ክግበር ኣለዎ ከም በዓል ርእቶ ንሕና ክንሪኦ ከለና አልአሙዲ ኣብ ኢትዮጵያ ዝገበሮ ምናልባት ፅቡቅ ሆቴላት ከም ድማ ናይ ደርሁ ድዩ ናይ ጭቃዊት ድዩ ናይ ሕርሻ ድዩ ናይ ስታላ ድዩ ናይ ፀባ ድዩ እንታይ ካሞ ክትብሎ እሱ ዘይብሉ ስዑድያ ድማ ስዑድያዊ ስለ ዝኾነ ነቲ ዕዳጋ ናይ ስዑድያ ብመሬት ብስቡሕ መሬት ኢትዮጵያ ገይሩ ንስዑድያ ዝቐልብ ሓደ ሰብ እዚ እዩ ስለዚ ስዑድያ ኣብ ኢትዮጵያ ዘለዋ ኢንትረስት ኣዝዩ ዓብዩ ነዚ ፅልዋ ናይዚ ድማ ኢማራት እውን ክትብድህ ትፍትን ዘላ ኣብ ኢትዮጵያ ኣትያይ ዝበሃል ብሓፈሻ እንሪኦ ዘለና ኩነታት ተራ ናይ ሃብታማትን ተራ ናይ ካፒታልን ክሳዕ ክንደይ ዓቢ ምዃኑ ምፍላጥ የድሊ ግን ዶሚኔት ተገይሮምካ ድማ ነቲ ቁጠባ እንተተቆፃፂሮሞ ነቲ ሃገር ተቆፃፂሮሞ you will have a big problem ምክንያቱ ኣብ በዓል ሱዳን ብፍላይ ንኢትዮጵያ ስከደግደ ፍርሓን ኣብ በዓል ሱዳን ሓደ ካብቲ ዓቢ ፀገም ናቶም እንታይ እዩ እቶም ሃብታማት ነቲ መንግስቲ ድሌቶም ስለ ዝገብርዎ እቲ መንግስቲ ኣክንድን ህዝብን ንሃገርን ዘረብሕ ዝገብር
ነቶም ሃብታማት ዘርብሕ ነገር ጥራይ ዝገብር ሽዑ እንታይ ይኸውን መጋበርያ ናቶም ይኸውን በቲ ደሞዝ ናይ መንግስቲ ዘይኮነ በቲ ግቦ ናይ ሃብታማት ከም ዝነብር ይኸውን እቲ መንግስቲ ኣብ መወዳእታ ድማ ሃብታማት ኩሎም ሃብታማት ጥዑይ ልቢ ኣለዎም ወይ ጥዑይ ረብሓ ናይቲ ሃገር ኣለዎም ክንብል ኣይንኽእል ኢና ፖለቲከኛታት እውን ኩላቶም ጥዑይ ልቢ ኣለዎም ክትብል ኣይትኽእልኒ ኢኻ የግዳስ ኣብ ስዑድያ ዝቕመጥ ዜግነት ናይ ስዑድያ ዘለዎ ሃብታም ድሕሪ ኮይኑ ነቲ ሃገር ዝቆፃፀሮ ዘሎ ናቱ ረብሓን ናይቲ ሃገር ረብሓን ነንበይኑ ክኸውን ይኽእል እዩ ኣብ መወዳእታ ድማ ፖለቲካ ናይቲ ሃገር ከም ዘይዕረ ገይሮም ፀገም ከምፅኡልካ ይኽእሉ እዮም እዚ ንሪኦ ዘለና ከም መምሃሪ ንጥቀመሉ ሃብታማትን ቢልዮነራትን ኣብ ዓድና ይምፅኡ ኢንቨስት ይግበሩ ሰሪሖም ኣይማዕብሉ ይብል የለኹን ኣነ I want to encourage capital, private investment, capitalism ክህሉ ኣብቲ ዓድና ይደልየ ግን መንግስቲ ድማ ነቲ ስትራቴጂካዊ ዝበሃል ፅላታት ክቆፃፀሮ ኣለዎ እንታይ ስትራቴጂካዊ ሰዓት ድዩ መሬት ድዩ ሕርሻ ድዩ ኣብቲ ኣገደስቲ ነቲ ቁጠባ ነቲ ህዝቢ ኣብ ዘንብር ነገራት መንግስቲ ሓያል ክኸውን ክኽእል ኣለዎ እንተትካልእ ግን ናብቶም ኢንቨስተራትን ሰብ ራእሲ ማልን ትፍንዎ መንግስቲ ድማ ናይ ምቁፅፃር ደረጃ እንድሕር ኣለዎ ኮይኑ ልዕሊ ኩሉ ካብ ሲንጋፖር ክንመሃሮ ዘለና ዝብሎ ኣነ መንግስቲ ፅቡቕ ደሞዝ ዘለዎም ሰራሕተኛታት ክህልዎ ክኽእል ኣለዎ ምንታን ናብ ኮራፕሽን ከይከዱ ኮራፕሽን ዘዝፈተነ ድማ ቀልጢፍካ ካብታ ቦቱ ክትብንቅሶ ኣለካ ሃራይቲ ካልእ ማእሰርትን ገለን ከከም ሕጊ ናይቲ ሃገር ግን ካብቲ ስልጣን ክብንቋር ክኽእል ኣሎ ልክዕ ኣብ ካምፓኒ ሕማቕ ዝገበረ ሰራሕተኛ ከም ዝግለፍ ኣብ መንግስቲ ዝሰርሕ ድማ ሕማቕ ክገብር ተረኺቡ ካብቲ ስራሕ ክግለፍ ኣለዎ ብሕጊ ድማ ክሕተት ክኽእል ኣለዎ እዚ ከይገብሩ ግን ዓብ ስልጣን ሂብካዮም ፅቡቕ ደሞዝ ዘይብሎም ኩሉ ግዜ መተባብዕን ኮራፕሽን እዩ ምክንያቱ እቶም ሰብ ሃብቲ ነቶም ፖለቲከኛታት በታ ብክኦም ሒዞም በቲ ፀገማቶም ብምግባር ድሌታቶም ንክገብሩ ክገብርዎ እዮም ፅቡቕ ደሞዝ ዘለዎ ሰራሕተኛ እንድሕር ኮይኑ ግን ነቲ ንስኻቱ ብሓደ ክልተ ነታ ስርሑ ንከይከስራውን ክጥንቀቕ ክእል ሞራል ዘይብሉ ተኮይኑ ሞራል ዘለዎም ክኾኑልካ ዝበለፀ እዩ ኩሉ ዝርኢና ኣለና ናይ ኢትዮጵያ ሕጂ ኣብቲ ናይ ዞባና ድማ ናይ ኣብ ከባቢ ዓለም ዘሎ ሓፀርቲ ዜናታት ርኢና ድማ ክምለስ ኢና ኣብቲ ፖለቲካዊ ድራማ ክምለስ A government official has confirmed that Egyptian President Abdel Fattah al-Sisi referred to Israel as an enemy at the summit of Arab and Islamic leaders in Qatar on Monday. It's the first time an Egyptian leader has used the word enemy to describe Israel since Cairo recognized Israel in 1979, becoming the first Arab country to do so. Al-Sisi used the word in a fiery speech at a summit of Arab and Islamic countries meeting in response to Israel's attack last week on Hamas leaders in Doha. እንታይ እዩ ዝበሃል ዘሎ ናይ ግብፂ ፕሬዚደንት ዓብዱልፈታሕ አልሲሲ ኣብቲ ናይ ዓረብን ናይ እስላምን ኢመርጀንሲ ሰሚት ኣብ ቀጠር ኣብ ዝተገበረ ክዛረብ ከሎ እስራኤል ኤነሚ ስቴት ወይ ከዓ ፀላኢ ሃገር እዩ ብምባል ከም ዝገለፆን እዚ ድማ ኣብ ቋንቋ ናይ ፖለቲካን ዲፕሎማስን ኣገዳሲ ምዕራፍ ወይ እውን ለውጢ ናይ ፖለቲካዊ መርገፂ ከም ዝኾነ እዩ ዝነግር ዘሎ ስለዚ ሃገራት ዓረብ ግብፂ ሓዊስካን ካልኦትን ዘለዎም ቁጣዓን ዘለዎም ተፃዋርነትን ነተንያሁን ስርዓት ናቱን እናተፀንቀቐ ይኸይድ ከም ዘሎን እናተፀንቀቐ ንክኸይድ ድማ ምርጫውን ኣይኮነን ህዝቦም ካብ መጠን ንላዕሊ ፀቕጢ ይገብረሎም ከም ዘሎን ንፀቕጢ ናይ እስራኤል ደወላ ፀቕጢ ናይ ህዝቦም ነይናይ ከቐድምለዎም ድማ እቲ ኩነታት ናበርሀ ይመፅእ ኣሎ ልዕሊ ኩሉ ድማ ፀቕጢ ናይ ህዝቦምን ናይ እስራኤልን ጥራይ ዘይኮነ ንሳቶም ንባዕሎም ካብቲ ክመፆም ዝኽእል ሓደጋ ናፃ ከም ዝኾኑ ናፃ ከም ዘይኮኑ ክርድኦም ጀሚሩ ኣሎ ቀጠር ዝኣክል ሶፊስቲኬትድ ዲፕሎማስን ፖለቲካን ሃብትን ዘለዎ ሃገር ንዑ ክሃርም ተደፊሩ እስራኤል ማለት እዩ እንታይ ማለት እዩ ንግብፂ ንክሃርም ንካልእ ሃገር ናይ ዓረብ ንክሃርም ፍፁም ስክፍታን ስቃትን ክህልዎ ኣይክእልን እዩ ኣብ ማእከላይ ምብራቅ ካብ ዘለዎ ሃገራት ካብ ሃገራት እስላምን ዓረብን ቀጠር ገለ ካብቶም ቀዳሞት ጥቡቕ ዝምድና ምስ ኣሜሪካ ዘለዎ እዩ ዝዓበየ ወታደራዊ ቤዝ ናይ ኣሜሪካ ድማ ኣብ ማእከላይ ምብራቅ ኣብኡ ዘሎ ስለዚ እስራኤል ነዚ ዝኣክል ብዙሕ ገንዘብ ብዙሕ ዲፕሎማሲ ብዙሕ ናይ ሜዲዬሽን ናይ ሽምግልና ናይ ካልኦን ዓብ ተራ ዝፃወት ዘሎ የማናይ ኢድ ናይ ኣሜሪካ ኮይኑ ዝሰርሕ ዘሎ ሃገር ክሃርም ኣብ ውሽጢ ሃገሩ ክሃርም እንድሕር ዝደፍር ኮይኑ ካልኦት ሃገራት ብፍፁም ካብኡ ክድሕና ከም ዘይኮና ስለዚ ኮለጌና ነቲ ኩነታት ሃገራት ዓረብ ወይ ወዘን እስላማውያን ሃገራት ብሓደ ኮይነን ገለ ተሪር መርገፂ ክገብራ ክኽእል ኣለውን እዚ ድማ ብግብፂ ጥራይ ዝወፅ ኣይኮነን ናይ ግብፂ መንስማዓዮ So, Al-Sisi used the word in a fiery speech at a summit of Arab and Islamic countries meeting in Doha. Now, while Cairo has taken no steps to change its status with Israel, the Egyptian president's words are a sign of how seriously his government is taking Israel's recent actions. We must change how the enemy views us. They need to feel that any Arab nation is part of a single land stretching from the Atlantic Ocean to the Gulf, with all the Islamic nation and peace-loving countries. For this view to change, robust decisions are required. Now, to help us understand what this shift in language
ሕጂ እቲ ምዕራባዊ ዓለም ነዚ ኩነታት እዚ ብቐረባ ይከታተሎ ስለ ዘሎ ናበይ ገፁ ክኸይድ እዩ እንታይ ማለት እዩ እዚ ናይ ግብፂ ተሪር መርገፂ ምስ እስራኤል ኣንጻር እስራኤል ዝኽየድ ዘሎ ኣብ ኩነታት ናይ ቀርኒ ኣፍሪቃ ኸ እንታይ ተራ ክህልዎ እዩ ኣብ ኩነታት ናይ ቀይሕ ባሕሪ ኸ እንታይ ተራ ክህልዎ እዩ ግብፂ ብዓብዩ ምስ እስራኤል ደው እዩ ስለዚ እስራኤል ነተንያሁ እንታይ እዩ መርገፂ ናቱ ክኸውን ከበድቲ ሕቶታት እዮም ኣሜሪካ ኣብዚ ጉዳይ እዚ እንታይ ተራ እዩ ድሮ ኣሜሪካ ብመንገዲ ሚኒስትር ጉዳያት ወፃኢ ናቶም ኣብ እስራኤል ፈፂምካ ዘይንቕነቕ ዝምድና ከም ዘሎ ንቀጠር ህረሙ ወላ ንጅን ዕፍሪት ህረሙ ኣብ ጎንኹም ኣለና unwavering support ወይ ከዓ ፍጹም ዘይንቕነቕ ደገፍ ኣለና ብምባል ሚኒስትር ጉዳያት ወፃኢ ናቶም ነታ ዓለም ለኻዊ ሕጊ ጥሒሳ ናይ ካልእ ልውላዊ መሬት ዝሓረመት እስራኤል ኣጆኹም ኣብ ጎንኹም ኣለና ብምባል 2-3 መዓልቲ ድዩ ወላ ክንደይ ግዜ ኣብኡ ገይሩ ናብ ቀጠር ኣብ ዝኸደሉ ዝተገብረ ኩነታት ድማ ክንርኢ ኢና ቅድሚኡ ግን ኣብ ደ ሴም ዋዕላ ሓደ ካልእ መራሒ ዝበሉ ድማ ክንርኢ will not stop the missiles. Declarations will not free Palestine. Severe punitive actions must be put in place. Diplomatic engagements must cease, and so must trade relations with Israel. May Allah grant us the courage to act and the strength to endure. Assalamu alaikum wa rahmatullahi wa barakatuh. ትሪእዎ ዘለኹም ናይ ማሌዥያ ፕራይም ሚኒስተር እዩ ኢብራሂም አንዋሪ ዝበሃል ሓደ ካብቶም ንናይ እስራኤል ግፍዒ ኣብ ልዕሊ ህዝቢ ጋዛ ኣትሪሩ ዝቃወም እዩ ማሌዥያ ማለት ኣብ ኒው ካብተን ኣዝያን ሃገራት እያ ከባቢ ቻይና ዘላ ስለዚ ኣብ ሰንኪ እዚ ድማ ናይ ኣሜሪካ ቀረባ መሻርክቲ ዝነበረት ንኣሜሪካ ብተደጋጋሚ ንኤውሮጳ ድማ ብተደጋጋሚ ዝኮነነ ናይ ብሓቂ ዘተሓሳስብ ናይ ሞራል ምምሽማሽ ዘጋጥሞም ምዃኖምን ምስ ቻይና ዘለና ዝምድና ድማ ኣበርቲዕና ክንሰርሓሉ ኣለና ብምባል ንኣሜሪካ ደሰንበደ መራሒ ኣብ ዝተፈላለየ መድረኻት ድማ ናይ ብሓቂ ዝሕዝን እዩ እናበለ ተዛረበ እዩ ሕጂ ድማ ዓበይቲ ቃላት ተጠቂምካ ንእስራኤል ምኹናን ወይ እውን ካልእ ዘረባ ኣፀባቢቕካ ምዝራብ ነቲ ሚሳይላት እስራኤል ኣብ ጋዛ ትድብድቦ ዘላጥጦ ከብሎ ይክእልኒ ሓያል ዝኾነ ውዳቤ ሓያል ዝኾነ መርገፂ ሓያል ዝኾነ ፖለቲካዊ ድሌትን ተግባርን ክንሕውሰሉ ክንክእል ኣለና እናበለ ሓያል ዝኾነ ናይ ዘን ሃገራት እስላምን ዓረብን ሓያል ዝኾነ ጥምረት ክህሉ ፖለቲካዊ ምትእስሳርናተንን ዕላማናተንን ኣጀንዳናተን ሓያል ክኸውን ፀቕጣ ምፍጣር ድማ ክፅዕሩ ከም ዘለዎም እዮም ዝነግሩ ዘለዉ ነፍሲ ወከፍ መራሒ ኣብ ዝሳተፍ ዘሎ ብህዝቡ ዓብዪ ፀቕጢ ዘለዎ to do the right thing ነቲ ትኽክለኛ ነገር ንክገብር ኣሜሪካ ብድሕሪ መጋረጃ ንኩሎም ትዝውሮም እያ ብሓፈሻ ግን እቲ ፀቕጢ ናይ ህዝቦም ኣብ መስጊድ ክኸዱ ከለዉ ዝሰምዕዎ ኣካሊ ሶሻል ሰርክልስ ናቶም ኣብ ደቆም መብዛሕትኦም ዞም ፖለቲከኛታት ናይ ሃገራት ዓረብ ፀገም ኣጋጢሞም ዘሎ ብደቆም እዩ ዝበሃል ዋላ እኮ ነቲ ካልእ ህዝቢ ሸለሊሎሞ ረሲዖሞ ክኸዱ እንተዘለዩ ደቆም ኩሉ ግዜ ዝርእይዎ ናይ ቃዛን ገለን ክርእዩ ከለዉ ስለዝሓዝኑ ስድሮኦም ቤተሰቦም ገለ ዝያዳ እዮም ፀቕጢ ዝገብሩሎም ዘለዉ ዋላ ምዕራባውያን ፖለቲከኛታት ናይ ኤውሮጳ ከምኡ ናይ ኣሜሪካ ኣብቲ ፖለቲካ መርገፂ እስራኤል ቤላ ሒዛቶም ስለዘላ ክዛረቡ ይክእሉን እዮም ኣብ ገዝኦም ምስ ከዱ ግን ደቂ ደቆም መሓዙቶም ይዕርኽቶም ቤተሰቦም ክረኽቦም ከለዉ ከማን እንታይ ካ ትገብር ዘለካ እዚ ንሪኦ ዘለና ጉድ እዩ ገለ ግበር ገለ ክግበር ኣሎ ፀቕጢ ካብ ኢድ መፅኦም ዘሎ እምበር እቲ ህዝቢ ዳ ነዊሕ ገይሩ እንዲ ፀቕጢ ካብ ዝገብር ንህዝቢ ምስማዕ ስለዝኣበዩ እንዲ ዝኽእሉ ኮይኑ ዘሎ ስለዚ እዚ ንሪኦ ዘለና ፀቕጢ በዘን ሃገራት እስላም ይኹን ብሃገራት ኤውሮጳ ይኹን ብካልእ ማሕበረሰብ ዓለም እንኮላይ ብኣሜሪካ እቲ ፀቕጢ ንነተንያሁ እቲ ዝበርትዐ ግንባር እቲ ዝሓየለ ግንባር ካብዚ ዝመፅእ ዘሎ ንዓና ድማ ከም ኤርትራ ወስሎም እንታይ የገድሰኒ እዚ ጉዳይ እዚ ናይ ዓረብ እንድዩ ናይ ገለ እንድዩ ቃዛ እንታይ ይምልከተካ ገለ ዝብሉ ሰባት ኣለዉ ነው እስራኤል ዝበሃል ኣብ ፖለቲካ ናይ ኤርትራ ቀጥታ ተሓታቲ ሃገር እዩ እዚ 4 ኪሎ ኮይኑ ሸብዳዕዳዕ ዝብል ዘሎ ሕጂ እውን ናይ እስራኤል ደገፍ ስለ ዘለዎ እዩ እስራኤል ኣፅዋር ክበካ ጥራይ ዘይኮነስ ፖለቲካዊ ሽፋን ተርዲምሎም ብዙሕ ሽፋን እያ ትገብረሉ ብኸመይ ንፈልጥ ኣምባሳደር ናይ እስራኤል ኣብ ኢትዮጵያ ዘሎ ክንደይ ግዜ ምፅልኩም ኣለ ኣምሓራ እዩ ኣሚን እስራኤላዊ ግን ካብቶም ሓበሻ እዩ ስለዚ ኣምሓርኛ ትዛረብ ያቡ ውሽጣዊ ናይ ኢትዮጵያ እስራኤልን ኢትዮጵያን ክልተ ገጻት ናይ ሳንቲም እዩ ክብል ኣብ ዝምፅልኩም ነይረ ስለዚ እስራኤል ዝበሃል ሙሉእ ደገፍ ነዚ ናይ ኣብ ዕንደራ ዘለዎ እዩ ስለዚ ነተንያሁን ስርዓቱን ኣብ እስራኤል ክወድቕ ተኽኢሉ ካልእ እንድሕር መፅኡ ኣብቲ ዓዲ ክሳብ ትኻልእ ገለገለ ዝገብር ኤርትራ ዕረፍቲ ክትረክብ ትኽእል እያ ምክንያቱ ሓንቲ ካብተን ግዳይ ናይዚ ፖለቲካዊ ምስፍሕፋሕ ዓባይ እስራኤል ጥራይ ዘይኮነ ኣብ ካልእ ዓለማት ዝገብሮ ምስፍሕፋሕ ንዓና ካብ ግዜ ሰውራ ክሳብ ሎሚ እንኳላይ ቅድሚ ሰውራ እውን እንተኾነ ፅልዋ ዝገበረውልና እዮም ንዓና ስለዚ እዚ ናይ እስራኤል ኩነታት ንህዝቢ ጋዛ ደንጊፅና ጥራይ ዘይኮነ ትድንጋፆ ኣሎ እንዲ ተሰብኣውነት ኣሎ እንዲኪኑ ግን ብፖለቲካ እውን ዝትንክፈና ርሱ ስለዝኾነ ንሕና እንተ ዘይተቃለስናዮ እቲ ዝግበር ዘሎ ቃልሲ ፀቕጢ ንነተንያሁ
ፅልዋ ኣለዎ ኣብ ኤርትራ ከመ ኤርትራ ኮንካ ኣስፊዕካ ናይ ምሕሳብ ኣስፊዕካ ናይ ምርዳእ ኣገዳስነት ኣሎ UN እውን ብዛዕባ እዚ ተዛሪብ ኣሎ Diplomatic editor James Speirs is at the United Nations headquarters in New York. He explains why the UN Secretary General still won't call Israel's war on Gaza genocide despite the UN Commission of Inquiry doing so. Both the Special Rapporteur on the situation in Palestine, Francesca Albanese, and now the Commission of Inquiry have declared what's going on in Gaza to be a genocide. But here at UN headquarters in New York, that's not the position of the UN Secretary General. He says that has to be decided by a court of law. Yes, there's a case at the International Court of Justice, but it's moving very slowly. In fact, another case on possible genocide in Myanmar has now gone on for 5 years. Earlier at a news conference, I challenged the Secretary General on his كم نريد زلنا أنت يزبح زلو زي إسرائيل أب قصد فتصم زلا UN كم مرجتي جنوسايد جرايا يلو كقلص أي كلام ولا قا تم كالوت بيت فردتات ICJ ويكا International Court of Justice بحالن كالاتن أنت Special Rapporteurs بلون كلاتهم كالوت الجنوسايد بفلو يزس نوع كلاميشانس بكل قصات إسرائيل أب قصد فتصم زلا هلكيتي بمبالك قلص وقان تفتنهم UN كم مرجتي أنت إسرائيل جنوسايد فتصم الله قبل هاي كلنيو كم زناي إسرائيل بغزة تقبرو زلا قفعي بفيديو ريكارد زخونا أنا زرا أخوي بالله يس إسرائيلويان بهتلر كابو زقدت قفعي أقاط إمنا يوم زبلوغن I'm sorry أنا كسا كندو زرا أنا يبلان على الدوكومنت زخونا زهابكا مستاريخ قد ما أيتفتس أمر لهم قالك نبلا هين خلينا قن التاريخ أقاط إمو زبلوون بعين خاطر يوزل خالو من نبيني هيك عزا فيديو كيت كبريوه تقازن تاي مثلا له ريوه ارجعون لهم اب عالم تزخف دبداب ابي تقايدو نيوكلر بومب ويك اتوميك بومب امريكا اب تشاينا اب جابان هيروشيما ناغاساكي زغبرتو اب قازا وريدو زلو كند شومنت تشعت بومباتات نايتي نيوكلر بكندو يزخون تبزح نايتي بومباتات اكيد كان طريق خايل ስለዚህ شومنت تشعت نيوكلر بومب 5 دربه اسرائيل غير مسود وتكبد نايتي بومباتات اب قازا زنيب زلو ስለዚህ ኣብ ቃዛ ወሪዱ ዘሎ ግፍዒ ኣብ ወሪዱ ዘሎ ግህሰት ናይ ሰብኣዊ መሰላት ፈፂንካ መግለፂ ክትረክበሉ ይትኽእልኒኻ ግን እቲ UN ዝበሃል በዚ መንገዲ ክትሪኦ ከለኻ ፈፂንካ very weak organization ድኹም organization ጥርናፈ ኣብ ኣገዳሲ ነገር ድማ ሓያል መትከል ክወስድ ዘይክእል እዩ ወላ ሓንቲ ጭብጥን ዘይብሉ ንኤርትራ ኩሉ ግዜ ድራማ ናይ ጀኖሳይድ ክገብሩ ፀገም የብሎምን ኣብቲ ሓቀኛ ኩነታት ክመፅእ ከሎ ግን we still see the problem እቲ UN ይኹን ማለት እስራኤል ንኣሜሪካን UNን ነዞም ኩሎም ናይ ማሕበረሰብ ናይ ሂውማን ራይትስን ገለም ኩላቶም ኣብ ጉድጓድ ኣትዮም ከም ዝቕበሩ እያ ጌራቶም ስለምንታይ ንእስራኤል ዝከላኸል ንእስራኤል ሽፋን ዝገብር ሞራላዊ ምዕሳው ዘለዎ ገለገለ ሰባት ኣለው ብዛዕባ ዝተፈላለዩ ሰባት እዚ ጥዑይ ሰብ ይብሉኒ ነዚ እስራኤል ኣብ ቃዛ ትገብሮ ዘላ ዝድግፍ ተኮይኑ ጥዑይ ሰብ ክኸውን ኣይክእልን እዩ ካልእ ከም ድሌትካ ክትብል ትኽእል ኢኻ እዚ እስራኤል ኣብ ቃዛ ትገብሮ ዘላ ግን ክድገፍ ዝኽእል ነገር ኣይኮን position. So won't history judge you harshly if you don't declare what we can all see in front of our eyes? Is this not what genocide looks like, Secretary General? History will remember the fact that we were in the first line to fight for the defense of the interests of the Palestinian people. History will remember the 400 UN members that were killed in Gaza. History will remember all the efforts that we have made to denounce the constant So እንታይ ኢሉ ሓቲትዎ ንዓኻ ወይ እነዚ ወይናትካ ታሪክ ብኸመይ ክዝክረኩም እዩ ምክንያቱ እዚ ትገብርዎ ዘለኹም ሓደ መዓልቲ ንባዕሉ ዘሕትተኩም እዩ ኣብ ልዕሊ ህዝቢ ጋዛ ዘጋጥም ዘሎ ኩነታት ስቂልኩም ትርእዩ ምህላኩም እናበለ ምስ ከሰሶ ታሪክ ንዓና እንታይ ዝክረና UN ዝከኣሎ ይገብር ኣሎ and we know this UN ቅዱስ ትካል ይብለኩም ኣለኹ ኣብ ጉዳይ ናይ እስራኤል ግን ይፍትኑ ኣለዉ እዮም ግን ዓቕሚ የብሎም ምክንያቱ ሓደ ኣሜሪካ ቪቶ ፓወር ዘለዎ እንተሎ ትገብሮ ነገር የለን UN ዝበሃል ኣሜሪካ ትቋፀሮ ኣብ ኒውዮርክ እዩ ዘሎ ስለዚ ከም ድሌቶም ዝገብርዎ ኣብ ትሕቲ ዝኾነ ከም ምዃኑ መጠን UN ዘለዎ ፅልዋ ኣዝዩ ድኹም እዩ እዚ እስራኤል ዝበሃል ንኩሉ ኤክስፖዝ ገይሩ ንኩሉ ዘጋለፀ ሓይሊ እዩ ኣይኮነን ንUN ኣሜሪካውን ዘጋለፀ እዩ America's top diplomat arrived in Qatar from meetings with the Israeli Prime Minister Benjamin Netanyahu in Jerusalem on Monday. A handshake with Qatar's Prime Minister, smiles with its leader Sheikh Tamim bin Hamad Al Thani, but a cordiality that belies the seriousness of the situation after a momentous week for the Gulf state and wider region. Following Israel's attempt to assassinate Hamas negotiators, a handshake with كم زنريو زلنا ماركو روبيو دما دحر ناب اسرائيل مس اسرائيل حقبق قبل دحر مغناي ناب قطر كيدو بس قطر يراخب كم زلون
بتركب دمان حصير جزيه نيرو جنون تاي كمان يزراربو مالت بليونات خوف لهاجر نخكلا خلالكا كم زجيرو بدراما كتفاكا غلو. It's a very very interesting time. And a flagrant violation of its sovereignty and international law. The strikes failed to kill the team, but killed 5 members of Hamas and a member of Qatar's security forces. The US requested Qatar host Hamas in 2012 and has praised Doha's mediating efforts in conflicts around the world for years. But the attack has strained Doha's relationship with Washington, its most powerful ally, more than ever before. Rubio came to Qatar straight from Israel, where كم نريد زلنا متي أمريكا ني حجرات عرب في لاين قطر دما بلا جرابة تزرد دعوانقا أسمعت الله مخنياتو كنا منتاينا عنا حلفات تقبروا مشارفتنا يكون كمن ناتنا جزءات نحنا نزكم تقبروا دامبر معرينا خوينكم سنة كتوغات أطريد خلون يهم بقمت قالوا إسرائيل زبال أمريكا كم دليتهم كقبروا وازغلوا كل عين الدهسة تجراون أمريكا كابزوريانا إسرائيل كرحكو زي كل مخانومن هذا عبي ريفيليشن ويكا مجلس ما يكون النتيو أجي أتكونتات كميلي خيط كم زلوا صبوا جرا كريكم كفتني. Is the only country I know of that has some sort of incredible influence and control over nearly every single one of my colleagues. Because AIPAC are Americans, therefore they can legally donate to members of Congress and senators. So let's talk about how that works. AIPAC takes every single that they can, freshman member of Congress or first year in Congress, they take them on a very special trip to Israel in August. August is our recess. It's our month-long district work period. That's Dems and Republicans or just Republicans? They take both of them. Yes. So they take them on this trip to Israel. I guess they go on tours all around. I didn't. بس زربات سمعوا زلهم أبكال هجر تزخون مار مسحق مخون نيرو أمريكا أنتار أمريكا هجر كتجبر نيران تزخون بوليتيكا ودراما فيلمتاتنا هوليوود كتصال بزعبات مخون نيرو زرع على درجة كوربشن نرزلنا أمريكا زمرتهم أبالات كونغرس أبزلن كانت راي 350 كابتم 500 قالن 350 بفلو يقعزونا بإسرائيل كيدهم بإسرائيل يزورون نيرو بس بوليتيكياتنا إسرائيل بس مرحتو تهدراوينا إسرائيل يراقبوا مالتي إذا كان تايزريكا إسرائيل كم دليتا كم تزورهم لتهم كونغرس بحالو سند بحالو مالتي كتصال بريقا ناب إسرائيل ناخدو أبقون لكم لنا كل زكاة كنقبر لكم هنا نابلو كل جزء يمزخداو سلازي تاتبل دلا تي أي باكس بحال دما نتهم بوليتيكياتات بجنزب ناتو جيرو أبوليتيكان أمريكا خمس موت يقبرهم ميديا سلزلوا سلوا سلزلوا دما بتاع بحفشة في أمريكا بوليتيكا أبيد كوزترناتهم مخانو زيا حنت كابتم وحدات كاب أي باك جنزب زي وسوريا لذي I don't know حجي كالاي ناي مرجعات كلني كبيد بده يقاط مالو كابتن إسرائيل لوبي جروب ما كابتن باك زبال أنت عرب زح كامبين يقبرالو من ألبات تحجز له نقحتنا من سياتن أنت عرب إسرائيل تنسوز له دمسي نسو حجزوا أنت ديت مريزا كرسا تكسر كم تغد نبوريو إسرائيل تتقايم كام أبزمت زلوا جزية ناي بوليتيكا ناي مرجع مبزحت جزية تسعير كاخت مسوس أخاها أبوليتيكا يخون أبزخونه صراحة كم زي تركب قبرها سلازم مغزعتنا هاتهم كبيديو يودكا كتباخا من نابروها 5 بلاشو يمس قبرها طب عجي كومينير عجي كوميدي كقصل مزحجنا من سيات من العال زلو we don't know كالتيف كغير زخلص الواجن دلي مثلا سمعوا واجن مهاروا له نحن مهاروا لي لازم تزلوا go. So I don't know what they do there, but they take them on tours. Like the pictures we've seen recently of the speaker and other members of Congress at the Wailing Wall. They wear the kippah. And even though they're Christians, they're not Jewish, but yet they're adorning Jewish attire and they're at these Jewish religious sites. Then they also meet with different members of the Israeli. هذا بلو لي كالاي كاسمعوا بفلاي بزعبات موت نايتي شارلي كيرك بزوحي زرب زلو. I gotta be careful the way I say this. They're gonna try to ethnically cleanse Gaza. Yep. I mean that's and I don't use that term lightly. Okay. زتري وزلهم موت نايز سبزين نايز شارلي كيرك أمانة زرابي يقيم زلو أمانة كتعي يس حدا سبقتي الوي بحال لكن أخو مالسي كونانيز بحال زلو مجمريا عبد قافنا إسرائيل زنبري عبد قافنا إسرائيل الزخول لبقازاز قبر زلو زتاك علم زنبري أبزك أربايو حسابك غير جميل حسابهم غيار دما بعبيو بزحات كم زبلو زلو حلنا ناتو سلطان كفا ديكونس اتهم سمعت ناتو بكا كم بعلنا بيرس مورغان يكون كالوت
حسابهم زغيرو زلو بزعبا ناي غزا سمعناتهم كحدم سلاز جمريو سلاز فنفنهم نسرائيل مدقاف مالت عبك ساراي ببيزنس بسألوا مالت أبزوانزي مجمريا 40 نير الجقنا 40 يكون سلازي مبزعتهم مرقصيهم كغيرو زقددوا لزلو اتسمعناتهم سلاز نعاقهم سلاز سألومي لسبز دما حسابك غير جمير نير زخول القتلات مستفزمه حسابك غير مجمره حساب مغيار اي فتوان لذي حدا كابتي زحجز بلو زلو انتايو اب غزا ethnic cleansing مالتك مسنات ناي عليت كغبري فتن لو جينوسايد يكون كان ethnic cleansing مالت نتا عليت كصنتو كدم سوي فتن لو يزبل زلو سلازي ازي نفسو زخالن اسرائيل كمنا ناي دغافنا اسرائيل قبل يغبوني زربا ذات زغي كوص مسجمره نتي TP زبال ويكا turning point USA ገለዝ ባል ነይሩ ፕላትፎርም አቡ ማዓድ ሚሊዮናት ይዝውሃበ ነይሩ ነቲ ፕላትፎርም ነቲ ናይ ሚድያ ስራሕ ገንዘቦም ክስዕቡን ጸቅጥ ኣብ ልዕሊ ጸቅጥ ክገብሩሉ ጀሚሮም ናይ ሞት ምፍራውን ክመፁ ከም ዝጀመረ ከም ዝተዛረበ ዝንገር ዘሎ ሕጂ ነዚ ጉዳይ እዚ ለልዮም ዘብልዎ ዘለው እስራኤል ድማ ብመንፅር ab spotlight. I don't use that term lightly, okay? Before Charlie Kirk was killed, he said Charlie Kirk fears that Israel will kill him if he continues ahead, providing space for Israel critics. Charlie kind of starting to question the amount of influence that Israel has in U.S., not only domestic politics, but foreign politics as well. I just don't think we should go to war with Iran. Is a nuclear weapon to Iran a threat to America? Probably. Could be. It's a threat to Israel. ካልእ ድማ ጉዳይ ናይ ጋዛ ጥራይ ዘይኮነስ ብጉዳይ ናይ እስራኤል እውን ብጉዳይ ናይ ኢራን እውን ክቃወሞም ጀሚሩ እንጂ ክልተ ነጥብታት ነተንያሁ ንኢራን ክሓርም ይደሊ ኣሎ ከም በዓል እዚ ኢንፍሉዌንሰርስ ድማ ነቲ ሓሳብ ናቱ ኣብ ኣሜሪካውያን ክትውሉ ይደሊ እዩ ኣንጻሩ ክኸይድ ምስ ጀመረ ድማ ታከር ካርልሰን ከምኡ ኢራን ምህራም ኣይዋፅኣናን እዩ ንረብሓናትና ድማ የገልግልኒ እዩ ከምዚ እናበለ ተቃውሞታት ክገብር ስለ ዝጀመረ ኣብ ታርጌት ናይ እስራኤል ክኣቱ ጀሚሩ ታከታትላ ናቱ ንግዜ ንገጥፎ መብዛሕቲ ግዜ አይሁድ ናይ እስራኤል ስለያ ወይ ወንገለ ተቀቲልካ መልሲ ይርከቦን ይትወቅታቲ ካልእ ሰብ ፍሬም ክገብሩ ክእሉ ወይ ካልእ ነገር ክህሉ ይኽእል ግን መብዛሕቲ ግዜ መልሲ ይርከቦን ይርቀት ስለ ዘለዎ እቲ ፕላኒንግ ብሓፈሻ እንታይ ኢና ንርኢ ዘለና እቲ ንእስራኤል ዝድግፍ ዝነበረ ሳይት ናይቲ ካምፔይን ጠቕላላ ካብኡ ክርሕቁ ጀሚሮም ኣለው ለንቀነ ድማ ሕልፍ ዝበለ ኩነታት ክንርኢ ጀሚርና ገለገለ ሰባት ሓደ ክልተ ሰባት ፅሒፍኩም ላይ ኣለኹም ብዛዕባ እዚ ሰብ እዚ ጥዑይ ሰብ ነይሩ እኮ ስለምንታይ ኻ ኣንጻሩ ትዛረብ ዘለኻ ወይ እውን where we trust you at TPUSA to do it. I mean, that's really the answer. We're willing to provide, and we are providing any level of material support, any level of support on the program, boots on the ground, helping you to do what Charlie would have. ዛትሪዋ ዘለኹም ታናቱ ፕላትፎርም ዝነበረት እያ እዞም ኩሎም ናይ የማናይ ክንፊ ብፍላይ ደገፍቲ ናይ እስራኤል ዝኾኑ መፅኦም ኣብቲ ናቱ ቦታ ሸው ምስ ገበሩ ኣዛረበ ኮይኑ ኣሎ እታ ቦታ እታ መንጎ ከፍ ኢሉ ዘሎ ኣብኣ ኮይኑ ዝዛረብ ነይሩ እዩ ዝበሃል ድሕሪ ምማቱ ናይ ኣሜሪካ ምክትል ፕሬዚደንት ጄዲ ቫንስ እውን ኣብኡ ኮይኑ ሓደ ፕሮግራም ገይሩ ነይሩ ነቲ ንሱ ዝገብሮ ዝነበረ ክንቅፅሎ ኢና ዚ ዓይነቱ እዩ ዝግበር ዘሎ ዓብዪ ኣዛረባ ርእሲ ኮይኑ እዩ ዘሎ ዶናልድ ትራምፕ ፕሬዚደንት ናይ ኣሜሪካ ከሎ ስለምንታይ ነዚ ሰብ ዝከትሕኖ ዘይከኣለ እዮም ዝብሉ ዘሎ ዋይ ዶናልድ ትራምፕ ገለ ነገር ክገብር ዘይከኣለ ኣሚን ናይ ብዙሕ ሽልማትን ካልእን ክቦ ይኽእሉ ግን ስግኣትን ስክፍታን ተነይርዎ ስለምንታይ ነዚ ሰብ እዚ ከትሕኖ ዘይከኣለ ወይ እውን ብትክክል ኢንቨስቲጌት ገይሩ ነቲ ሓቂ ክረኽቦ ይኽእል ዶ ወላ ነቲ ሽፋን ዝግበር ዘሎ ይደሳልጥ ዘሎ ዝብል ዘረባ እውን ኣሎ ብሓፈሻ ኣነ ናተይ መርገፂ ናይዚ ቻርሊ ከርክ ዝኣክል ቪድዮታት ርአ ኣብቲ ግዜ ዶናልድ ትራምፕ ክምረፅ ከሎ ብፍላይ ኣብቲ ናይ ዘበነ ናይ እንታይ ካ ትብሎ እዚ ናይ ግብረ ሰዶምን ናይ ትራንስጀንደር ናይ ገለን ኣብ ዝነበረሉ ፅቡቅ ዝኾነ ስራሕ ይሰርሕ ነይሩ ክርስቲያናዊ ባህልታት ክትግበር ኣለዎ ፀረ ሓዳራትን ፀረ ቆልዑትን ፀረ ህፃናትን ናይ ብሓቂ ዝንቕ ስራሕ ስርሒ እዩ የምፃውን ነይረ ያነ ብሓቂ ገለ ካብቶም ነቲ ሕማቕ ነገር ዝገብሩ ዝነበሩ ፅቡቅ ዝሰርሕ ዝነበረ እዩ ሰብ ዝግብኦ ምሃብ ፅቡቅ እዩ ኣቡ ሓያል ስራሕ ስርሒ እዩ ኣበይ ዳ እቲ ጉድወት እዩ ኣነ ኸ ንብዙሓት ሰባት ብየ ክገድፎም ጀሚረ ኣብ ጉዳይ ናይ ቀዛ ምስ ጀመረ እቶም ምስ እስራኤል ዝወገኑ እታ ሞራል ናቶም ምስ ረብሓት ትኸይድ ምዃና ኢኻ ትፈልጥ ምክንያቱ ንቀዛ ደጊፍካ ሓመድ ዕደ ረኺብካ የለን ወላ ሓንቲ ንቀዛ ዝድግፍ ዝነበረ ዝኾነ ይኹን ረብሓ የብሉ ንእስራኤል ዝድግፍ ግን ብዙሕ ረብሓ ነይርዎ ንቀዛ ምድጋፍ ቻነላትካ ኣምልክት ሕቶ ሽግራት ብዙሕ ፀገማት እቲ ቪድዮታት ፍላግድ ይኸውን ክንደይ ፀገም እዩ ነይሩ ኣብዚ ቻነለ ክንደይ ግዜ ተዛሪበኩም እየ ሕጂ እኳ ስለዝገደፍናዮ ታርሲ ገዲፎምና ኸማ እቲ ቀደም ግን ኣብቲ ግዜ እቲ ኩናት ከነምፅኦ ከለና ክንደይ ሽግር እየ ሓሊፋ ነብዚ ስለዚ
ነቲ ግፍዕቲ ነቲ ስቃይቲ እናርአየ ንእስራኤል ዝድግፍ ዝነበረ እታ ሞራል ናቶም ትክክል ከም ዘይኮነት በዚያ ዝፈልጥ ኣነ ምክንያቱ ኣብ ግዜ ሞትን ስቃይን ነቲ ሞት ጌጋ ክትብል ነቲ ቀታሊ ይጋገሎ ዓገብ እንድሕር ዘይልካ ደን እቲ ካልእ ትገብሮ ዘለካ ንረብሓ እዩ ክኸውን ወላ ነቲ ናትካ ፖለቲካዊ ኣጀንዳ እውን ስለ ዝሰርፍ ዝገብር ክኸውን ይኽእል እዩ በዚ ኮይኑ በቲ መይትሎ መንግስቲ ሰማይ የዋርሶ ኣምላኽ ይፈራድዩ ኣነ ምፍራድን ካልእ ምግባርን ስራሕ ኣይኮነን ግን ብሓሶት ግን ነቲ ኣነ ዝረኣኽዎ ጌጋ እናረኣኹ ከለኹ ቅዱስ እዩ ነይሩ ከምቲ ንሶም ዝብልዎ ዘለዉ ቅዱስ ክገብሮ ግን ኣይደልን እየ እዚኣ ጥራይ ከብርሃልኩም ዝደሊ ሕጂ ናብ ቁርብ ትለይ ናይ ምኽሪ ኩነታት ክሰግድና ነዊሕ እዋን ናይ ምኽሪ ከይሃብኩ ፀኒሐ ቁጠባ ንጀምር Never broke out of China's borders just 6 years ago. Yeah, China was the world's manufacturing powerhouse, but selling directly to American consumers, that was unheard of. Fast forward to today, and everything is changing. Instagram and YouTube are being challenged by TikTok. Tesla is being challenged by BYD. In many countries, Apple is up against Huawei and Xiaomi. Amazon is scrambling to fend off Temu and Shein. And as Starbucks snap viral Labubu doll you keep saying, not only is it made in China, but it's ሓደ ግዜ ክርዳእና ዘለዎ እንታይ እዩ ኣብ መንጎ ዝኩሉ ፖለቲካ ክካየድ ከሎ እቶም ብሰራሕታ ስርሖም ዝሰርሑ ዘለዉ ክሳዕ ክንደይ ለውጢ ይገብርኩም ዘለዉ ንኣብነት ቻይና ከመይ ጌራ ነቲ ቁጠባ ናይ ዓለም ዶሚኔት ትገብርኩም ዘላ ኢንስታግራም ፌስቡክ ዩቱብ ናይ ኣሜሪካ ክኸውን ከሎ ቲክቶክ ቨሪ ቻለንጀር ቢግ ቻለንጀር ኮይኑ መፅዩ ካልእ ተስላ ናይ ኣሜሪካ ቢዋይዲ ቻለንጅ ይገብሮ ኣሎ ናይ ቻይና ድማ እዮም ድማ ኣብቲ ውድድር ዝያዳ ክዕወቱ ዝረኣዩ ዘለዉ ኣፕል ዝበሃል ናይ ኣሜሪካ ክኸውን ከሎ ከም ዝርዮ ዘለና ንዑ ዝምክቱ ድማ በቲ ናይ ቻይና እቶም ካልኦት ካምፓኒታት ርኢናዮም ናላቲ በዓል ህዋዌይ ድዩ ወላ ያ 2-3 ብራንድስ ኣለዎም ኣማዞን ድሕሪ ኢልካ ሾፒንግ ሓደ ናይ ኣሜሪካ 2-3 ናይ ቻይና ትረክብ እዚ ቲሙ ሻይን ኣሊ ኤክስፕረስ ከምኡታት ናበልካ ብዙሕ ኣለዎም ሰምካ ማለት እዩ ኣብ ካልእ ኣብ ኩሉ እቲ ኩነታት ብነፍሲ ወከፍ ቢዝነስ ኣሜሪካ ትገብሮ ናይ ቻይና መተካእታ ገይሮምሉ ናይ ቻይና ግን ይዕወት ኣሎ ዝያዳ ኣብ ውሽጢ ቻይና ጥራይ ዘይኮነስ ወላ ኣብ ውሽጢ ኣሜሪካ እናኣተው ነቲ ቁጠባ ሬቮሉሽን እናገበሩ ይኸዱ ኣለዉ እዚ ኸ እንታይ እዩ ናይ ቻይና ፀብለልትነት ካብ መዓልቲ ናብ መዓልቲ እናተረጋገፀ ይኸይድ ኣሎ እዚ ከዓ ሓደ ካብቲ መርኣያ ናይ ዝሓድሽ ንኣትዎ ዘለና መድረክ ቻይና ክሳዕ ክንደይ ኣብ ኩሉ ዓውድን ኣሜሪካ ዲካፕል ክትገብራ ካብቲ ዘላቶ ዝነበራ መርሕነት ናይ ቁጠባ ናይ ቴክኖሎጂ ናይ ሶሻል ናይ ኩሉ ነገራት ክትሓልፋ ኣንቂዳ ተበጊሳ ከም ዘላ ትዕወተሉ ከም ዘላ ኢና ንርኢ ዘለና ሓደ በሉለይ ካልኣይ ብግልና ክጠቕመና ዝኽእል ነገራት ድማ ክንርኢ ምክንያቱ there's so many things that we need to check what's happening in the job market right now. Every single person who is trying to get a job is using ChatGPT to write fake resumes and lying. And because there are no jobs, every single job opening are getting thousands of resumes through. Do you think they have time to sit and read through thousands of ChatGPT generated resumes? No. How do they decide who actually gets the job, the one person out of the 1,000? They use AI to scan all of these resumes, and AI then once again decides which one's perhaps most credible. So we have ኣንድሩ ቴት ሓደ ግዜ ፅቡቅ ምኽሪ የውፅእ እንዲሁ እንታይ ዝብል ዘሎ ምናልባት ኣብ ናትና ኣብዚ ፕሮፌሽናል ሂወት ስራሕ ትደልዩ ዘለኹም ሪኢኹም ኣለኹም መብዛሕትኡ እቲ ሲቪታት ዝፅሓፍ ዘሎ ቻት ጂፒቲ እያ ትፅሕፎ ዘላ ስለዚ ቀደም ሰብ በዓሉ ሲቪ ገይሩ ክሰድድ ኮይኑ መሪፁ ይትሰድድ ሎሚ ግን ብቻት ጂፒቲ ተፅሒፍካ በዓላ ትሰደልካ ስለ ዝኾነት እንታይ ኮይኑ ሰብ ኣብ ነፍሲ ወከፍ ስራሕ መዓት ኣፕሊኬሽን እዩ ዝስደድ ዘሎ እቲ ዝተፃሕፈ ድማ ቻት ጂፒቲ ከከም ንስኻ ዝገበርካዮ ማለት እዩ እቶም ወሃብቲ ስራሕ ድማ ነቲ ኩሉ ዝመፆም ዘላ ሸሓት ሲቪ ከንብብዎ ስለ ዘይክእሉ ኣርቲፊሻል ኢንቴሊጀንስ ድማ ሳቶም ይጥቀሙ ኣለዉ ስለዚ ኤኣይ ቨርሰስ ኤኣይ ዝኸውን ዘሎ መጀመርያ ነዚ ሕጂ ዝቕየር ዘሎ ኩነታት ሓደጋ ከይወደቐካ ክትመሃሮ ከተስተውለሉን ክትቅየርን ክትጅምር ክትክእል ኣለካ ኤኣይ ክትጥቀመሉ ኣለካ ኤኣይ ሓደጋ ከይወደቐና ድማ ዘድሊ ምትዕራይ ክንገብር ኣለና በዓል ኢሎን ማስክ ድማ ካብዚኣቶም ክትመሃር ክትክእል ኣለካ How much do you sleep in a given night? About 6 hours on average. So about 6. So that's, it wouldn't have shocked me if you said 3 or 4. So the next question is, how many hours do you work a day? I work almost every waking hour. And Ben, he's not kidding at that. Yeah. Like when Elon and I were first getting to know each other, I suggested, I said, hey, let's grab dinner sometime. And I don't know if you remember what you said. You said, I don't eat dinner. I don't have social dinners, really. Right. I mean, I mean, you obviously eat food, but yes, the idea of like, you're not going to a restaurant for 2 hours. But the idea of like, I don't, but it was just kind of matter of fact. Why would I go to dinner? Like, you work. Yeah.
I literally just I'll have lunch and then abroad during meetings and continue the meeting. Look, how much do you sleep? زي إلى ماسك يذهب تمنع علمنا يسلم انتهي هبتي مسلم انتهي من ماليسي هبت مالو انت حري لهم كمستير راتي نقرالو كندي ساعات سرح لهم بجاك 6 ساعات زدقست نفس وكف تنسي الله زلو ساعات اسرح له غيلو انت خغبري كنزي سرح قاعد نوس الاماناتو بيربس ناتو سلو زخونه اتي زحقسون زعقبانا بهيوت سرح يتخالو كله ጭንቃ ስለ ተፈጥሮ ሊለ ዝግምታነ እንበር ንዓ በኃይል ስራሕ ይሉ ዘገድዶ ከምዚ የለ ፍሎትዩ እቲ ሒዝዎ ዘሎ ሃብቲ ንዑ ይኮነ ደቅ ሓምሻይ ወለዶ ደቁ ከይሰርሑ ክነብሩ ከም ዝኽእሉ ክገብሮም ዝኽእል እዩ ግን እዚ ሰብ እዚ ልዕሊ ማንም ይሰርሕ ስለዚ ስራሕ ክብረት እዩ ሃብቲኻ ሃብታም ኮይንካ ደኺኻ ኩሉ ነገር ሃልይካ ክሰርሕ ፅቡቕ እዩ ምስናቱ ደረጃ ዝወዳደር ዓቕሚ ይኹን ደረጃ እውን ዝኾነ የብለይን ግን ኣነ እውን ዳርጋ ዝበዝሐ ሰዓታት ይሰርሑ ደስ ስለ ዝብለኒ ከምኡ ደስ ኢሉካ ትሰርሖ ስራሕ ተረኺብካ ድማ ኣብ ዓለም ፅቡቕ ነገር እዩ ምስድራኻ መናብሮኻ ይትረስዕ ጥዕናኻ ይትረስዕ ግን ስራሕ ክብረት እዩ ካብ ካልእ ካብ ሕማቕ ነገራት ድማ የጥሕነካ ስለዚ ስራሕ ንፍቶ ስራሕ ነድንቕ ንሰድ ዝሰርሑ ዘለዉ ድማ ነተባብዕ ንሕና ድማ ሰሪሕና ንኽንዓቢ ኩሉ ነገራትና ድልው ንኹን ሕጂ ናብቲ ኣብ ቦገን ኢትዮጵያ ዘሎ ድራማታት ክንሰግር ኢና መጀመርያ በዚ ንጀምር ያለበት ክልሉ ከተሞች የግድቡ ምርቃት የድጋፍ ሰልፎች ተደርገዋል። የብልጽግናው ሹም የእርስ በርስ ጦርነቱ አስተባባሪ ወያኔ ነው ሲሉ ተሰምተዋል። የፋኖ አመራሩ ደግሞ አብይ ደፍሮ ወደ ኤርትራ አይተኩስም ሲሉ ገልጿል። የህዳሴው ግድብ ምርቃትን ተከትሎ ብልጽግናዎች ህዝቡ ለኛ እንደሚደግፍ የተፈጠረውን ግለት አሟጣችሁ ተጠቀሙ የሚል መመሪያ ወርዶላቸዋል። ኣብዚ እዋን እዚ ኣብ ኢትዮጵያ ብዙሕ ዓይነት ፖለቲካዊ ዘረባ ኢና ንሰምዕ ዘለና ሓደ ነቲ ኣቢ ነዛ ዲጋ ዝተወደት ከም ፕሮፓጋንዳ ከም ዓብይ መጎሳጎሲ ዝጥቀመላ ዘሎ እዚ ድማ በቲ ህዝቢ ደገፍ ረኺቡ ናብቲ ክኸዶ ዝደሊ ዘሎ ኣጀንዳታት ክሕግዞ ዝኽእል ዘበለ እዩ ዝገብር ዘሎ ከግድቡ ወደ ወደቡ ከግድቡ ወደ ወደቡ ኡላ ከግድቡ ካብቲ ዲጋ ናብ ወደብ እናበልካ ዝግበር ዘሎ ድራማታት ድማ ብቐፃል ንሰምዕ ኣለና ኣቢ ነቲ ዲጋ ስለተወደ ሕጂ ሶሊዳሪቲ ናቱ ወይ እውን እቲ ደገፍ በዚ ናይ ወደብ ኢሉ ህዝቢ ኣብ ዙርዩ ጠጠው ንኽብል ብዙሕ ፃዕርን ፕሮፓጋንዳን ክገብር ንሪኢ ኣለና ሓንቲ ካብቲ ለንቀነ ዝተራእየት ተገርም ወይ ከዓ ተሕፍር ነገር ተላ ድማ እዚያ እያ ከመጀመሪያ እስከ መጨረሻ በእኔ እምነት አገሪቱ አሏት የሚላቸውን ችግሮች በደንብ የዳሰሰ ችግሮቹ መዳሰስ ብቻ ሳይሆን መፍትሄ አቅጣጫዎችን የጠቆመ ወደፊት እስካሁን እየተሰራባቸው የመጡ ጉዳዮች እንደተጠበቁ ሆነው ወደ ፖሊሲ ማዕቀፍ ሊሸረፉ የሚችሉ ሐሳቦች እንደተጠበቁ ሆነው በማመላከት ደረጃ ግን ብዙዎቹን ችግሮች በዝርዝር የዳሰሰ መፍትሄዎቹን የጠቆመ እስከሆነ ድረስ ይቅር በመጽሐፍ መልክ ተደራጅቶ ወጥቶና ፓርላማ መክፈቻ በሚሰጡ ንግግሮችም ጭምር በእንደዚህ አይነት ደረጃ ጊዜ ተወስዶ ልንወያይበት የሚገባ ትልቅ ዶክመንት ስለሆነ ይሄንን ከንግግር በዘለለ ወደ ጽሁፍ ቀይረው ያቀረቡልን ጠቅላይ ሚኒስትር ማመስገን ፈልጋለሁ። መጽሐፉን እዚያ ንሪኣ ዘለና ናይ ጌታቸው ናይ መወደታ ውርደት ዝተረጋገፀላ ኩነታት ኢና ንርኢ ዘለና ንናይ መፅሓፍ ሓዳሽ መፅሓፍ ናይ ኣቢ ብሓቂ ክሳዕ ክንደይ ፅብቕቲ መፅሓፍ ምዃና ንሽግራትን ኮላይ መፍትሒታት እትገልፅ መፅሓፍ ብከምዚ ደረጃ ብፍሉይ መንገዲ ዝተቐረበት ናበለ ከመጉሶ ብዙሓት ወገናት ድማ ንጌታቸው ረዳ ተቀዳዲሞም ነቲ ንሱ ዝበሎ ዘይኮነ ሕጂ ዝበሎ ዘይኮነ ትማሉ ዝብሎ ዝነበረ ሸር ክገብሩ ጀሚሮም ማለት እዩ በስልጣን ላይ ኖረም ከስልጣን ወረደም ስለ አብይ አህመድ እውነት ሆና የምትቀጥል ስለ ብልጽግና እውነት ሆና የምትቀጥል ነገር ናት። ከብልጽግና ባንወጣ ኖሮ ጥሩ መኪኖች እንዳ ነበር። እስቲል ግን አብይ ሙሾ ሲያወርድ ሙሾ ተቀባዮች፣ አብይ ዘፈን ሲያወጣ ዘፈን ተቀባዮች ነው የምንሆነው። ሌላ ምንድን ነው የምንሆነው? ለትግራይ ህዝብ እንቆምለት፣ ለትግራይ ህዝብ ምንለት ነገር የለም። እውነት በውጤት ካሰላው የትግራይ ህዝብ እዚ ትማሊ ዝብሎ ዝነበረ እዩ ንዓቢ ንብልፅግና ንዓብን ንድሕሪ ክንቅበል ጀሚርና ኩሉ ግዜ ናቱ ንሱ ከበሮ ሃራሚ ንሕና ተቐበልቲ ኢና ክንከውን እያ ብሕፅር ዝበለ እንታይ ማለት እዩ እዚ ኣብይ ኣሕመድ ማስተርፉል ሓሳቡ ምዃኑ ኣብዛ ቪድዮ ንውሕ ዝበለት እያ ብብዙሕ መንገዲ እዩ ጭብጢ ዝህብ ስለዚ እንድሕሪ ጉዳይ ናይ ትግራይ ነገር ኢፍና ኣጀንዳ ናይ ኣቢ ምስሳይን ኣቢ ዘዳለዎ ከበሮ ምስዕሳዕን ኢና ክንከውን ኢሉ ኤግዛክትሊ ነታ ክንኮና የብልና እናበለ ዝዛረባ ዝነበረ
بقالن بتكبارن كجبر زوعلن زحدرن زولو سد ما جيتاچو ردا جيتاچو ردا credibility ناتو تأماننت ناتو completely كبيرو ግን ረብሓ ይረክበሉ ሎ ንሓዋሩ ከመይ ክኸውን ትኩነታት we don't know ቴክኒካሊ would have been better off ልጆቹ ባይሞቱበት ሰራዊት ጋር ገባለሁ ሰራዊት ጋር ይኖርኩት አሁን በቅርብም ግንባር ሄጄ ሰራዊት ሳገኝ ከሚያሳዝኑኝ ከሚያሳብዱኝ ነገሮች አንዱ ዶክተሬት ይማር የነበረ PhD ይማር የነበረ ማስተርስ ተምሮ PhD ይሰራ የነበረ ምህንድስና 3ኛ ዓመት ተማሪ ነበር ውስጥ የምትለው በርካታ ሺህ የሚቆጠር ወጣት የትግራይን ክብር አስመልሳለሁ ብሎ ወይ አካሉን አጥቷል ወይ ጌታቸው ረዳ ዝነበረ ክብሪ ብፍላይ ኣብቲ ግዜ ቃልሲ ቀፂሉ ድማ ኣብ ግዜ ቃልሲ ድሕሪ ድማ ከም ኣመሓዳሪ ናይ ተዓዲ ወላ እኳ ኩሉ እቲ ህዝቢ ደጊፍዎ ኣብ ጎኑ ነይሩ ተዘይበልና ዓብ ክብሪ ዝወሃቦ ዝነበረን ኣብቲ ቃልሲ ድማ ብኣካል ተሳትፈን ዓብይ ተስፋ ዝገበሩሉ ተጋሩ ዘይከኣል በዚ ደረጃ ሕጂ ወዲቕዎ ዘሎ መጋበርያ ናይ ኣቢ ኮይኑ ክነብር ግን ኣይፅበይዎን እዮም ነይሮም ስለዚ እቲ ኩሉ መንእሰይ ካብ ዝተፈላለየ ፅላያት ናይ ትግራይ ንበዓል ጌታቸው ረዳ ኣሚኑ ኢንጂነር ዝነበረ መምህር ዝነበረ ናይ ካልእ ማሕበረሰብ ሂወት ዝሰርሕ ዝነበረ መንእሰይ ንበዓል ጌታቸው ረዳ ኣሚኑ ክንቃለስ ኢና ኢሎሞ ንበረኻ ከይዱ ዝተሰወ ዝሰንከለ ብዙሕ ፀገማት ዘጋጠሞ ቁማር ተበሊዕካ ኢሎም መንሳቶም ሸተት ኢሎም ኣብታ ናይ 4 ኪሎ ምቾቶም ተመሊሶም ኣሎ በዓል ጌታቸው ረዳ እቶም ዝተረፉስ ካብኡ ናብኡ ኸማ ነቲ ዝተቃለሱሉ ዕላማ ነኺሶም ይቃለሱሉ ኣለዉ ስለዚ ደብረፅዮንን ብሎኩን ንምንታይ ዕላማ ተቃሊሶም ጥራይ ዘይኮነ ነቲ እንተወሓደ ዝገበርዎ ይቕፅልዎ ኣለዉ በዓል ጌታቸው ረዳ ግን ክሳብ ክንደይ በቱ መንእሰይ ከም ዝተላገፁን ሎሚ ድማ ነቲ ትማሊ የጥፋና ኣሎ ሰራቂ ሌባ ኣብይ ኣሕመድ ለኽባጥ ሓሳዊ እናበለ ዘዋርዶ ዝነበረ ንዑ ከመጉስ ቃላት ከም ዝሓፅሩ ዘሎን ኣፉ ዝኸፈተላ ቦታ ድማ ነዚ ንሪኦ ዘለና ድራማ ንኽብል ይውዕል ከም ዘሎ ኢና ንርኢ ዘለና ብሓፈሻ እሱ ጥራይ ከምኡ እንተበለ እቶም ካልኦት ግን ከም ናቱ ክውድስዎ ግዜ የብሎምን ዋላ ኤነርጂ የብሎምን ብተደጋጋሚ ኣንፃሩ ደው ዝበለን ተሪር መርገፂታት ካብቲ ካሊእ መፅሎ ብፍላይ እቲ ናይ ኣምሓራ ኢሊት ነዚ ኩነታት እዚ ኣበርቲዑ ይቃወሞ ዘሎ ብፍላይ ነቲ ኣቢ ዘርእዮ ዘሎ ፅያፍ ተግባራት ድማ ተደጋጋሚ ክዛረቡሉ ንሰምዕ ኣለና ያ ያልከው እኮ ነው ከረባት አስተካከለ እኮ ነው ሌላ ትርጉም ስላለው እኮ ነው ስለዚህ የዚህ የፕሮቶኮል ጉዳይ እጅግ በጣም የሚያሳፍር ሁኔታ ውስጥ ወድቀናል በእውነት እንደው በጣም አዝናለሁ ዘመኑ ደግሞ የቴክኖሎጂ ዘመን ነው ወዲያው ነው የሚተላለፈውና ለሀገር ያቆማለው እኮ በነገራችን ላይ እጅ አጨባበጡን አይተ ከሆነ እጅ መጨበጥ ኬንያውን መሪ ነው ማንን ከጀርባው ሄዶ ሲያሻው አይቻለሁ እና በጣም ፐርሰናል ስፔስ የሚባል ነገር እንኳን አያውቅም ሰውዬው ምን አይነት ካልቸር ውስጥ ነው ያደገው በምን አይነት ኤንቫይሮንመንት ነው ያደገው እኔ ግን ምን አልኩኝ በውስጥ የተለማመደው ነገር ነው this guy ወንዶችን ማሻሸት መነካከት በውስጥ ለምዶታል በስውር የተለማመደው ነው በአደባባይ የምናረጋው በድብቅ የተለማመደው ነገር ነው አደባባይ ላይ ዘሩ የሚወጣ እኔ አሜሪካ ሀገር አንድ ሰው መጥቶ ከጀርባዬ መጥቶ ቢያሸኝ ሴት ትሁን ወንድ I will feel very, very uncomfortable. የማንም ሰው እጅ ላይ ከም ንሪኦ ዘለና ኢትዮጵያውያን ንኣብይ ኣሕመድ I think ናይዚያ ጓል ቲዮሪ ወላ ትቅድሚኡ ዘለውን ኩላቶም ዝብልዎ ዘለዉ ናይ ብሓቂ ውርደተኛ መራሒ እዮም ዝብልዎ ዘለዉ እዚ ባህሪ እዚ ካብቲ ናይዚያ ጓል ዘረባ እንተሰሚዕካዮ ቀዳማይ ነቲ ፕሮቶኮል ናይቲ ሃገርን ክብርታት ናይቲ ሃገርን መራሒ ናይ ሃገርን ክገብሮ ዘይግብኦ እኳ ይገብር እንተሎ ግን እዚ ነገር እዚ ኣይኮነ መራሒ ኮንካ ተራ ሰብ ኮንካ ክትገብሮ እውን ዝከኣል ኣይኮነ ፐርሰናል ስፔስ ይብልዎ ነዚ እሱ ዝገብሮ ዘሎ ንሱስ ኣብ ካልእ ብሕቡእ ዝገብሮን ዝለመዶን ከም ዝኾነ ንዑዩ ነቲ ዝለመዶ ኣብ ደገ ደውፅኦ ዘሎ እያ ትብል ዘላ it makes sense ማለት ሃንደበት ሰብ ኣካል ከም ዘይገብር ውፅእ ኢሉ ኣብ ቅድሚ ካሜራ ኣብቲ ዝዓበየ ስቴጅ ናይ ሃገር ዝዓበየ ፕሮጀክት ናይ ኣብ ታሪክ ሰሪሕና እናበልካ ከለኻ ናይ ካልእ መራሒ ሃገር ከማኻ ሃገር ንዝመርሕ ዘሎ እሞ ተባዕታይ ሰላም ክትብሎ ጥራይ ከማን ኣገባብ ዘለዎ ብድሕሪት መፂኻ ሕቁ መሳጅ ክትገብሮ it's shameful እዚ ነገራት እዚ ከም ኣፍሪካውያን ከማን ዘሕፍረና ነገር እዩ ክትፈልጡ ዘለኩም እዚ ዘሕፍር ነገር እዩ ከም ኣፍሪካ ክትሪኦ ከለኻ መሳጅ ንኬን ዊልያም ሩቶ መሳጅ ክግበረሉ ተደልዩ መሳጅ ዝገብሩ ይህልው እዮም ኣብ ኢትዮጵያ መሳጅ ኦርደር ገብረሉ ይኽእል እዩ it's just embarrassing
ብዙሓት ኢትዮጵያውያን ነዚ ኩነታት እዚ ብዙሕ ቪድዮታት ትርኢ ኣለኹ and it makes sense ወላት ሰላም አባሃሉ ኣብ ካልእ ክሪእዎ ጨባበጡን አይተህ ከሆነ እጅ መጨበጥ የተለመደ ነው፣ በመሪዎች ይደረጋል፣ በጣም ስርዓቱን የጠበቀ ነገር። ግን የሱ እጅ አያያዝ ሁኔታ አሁን ዓለማችን ውስጥ እንግዲህ ኢትዮጵያ ከባለም ከምንም አንፃር እንዲህ አይነቱን ነገር አትፈቅድም። ህዝቡም በጣም የሚጠየፈው ባህል ነው ይሄ የወንድና የወንድ ከመጠን ያለፈ መተሻሸት። እዚህ ሀገር አሁን ይሄን ወዲያውኑ ወደ ሌላ ትርጉም ነው የሚወስዱት። ምን አይነት ያው የታወቀ ነው ያቻ ምንድነው ተመሳሳይ ጾታ ጋብቻ ጋር በተያያዘ ወደዛ ነው ሰው የሚወስደው። ወንድና ወንድ በዛ ደረጃ ከተጨባበጠ አብይ ደግሞ ብብት ስር ገብቶ ነው የሚስመው አንገት man this is a lot. This is really a lot. ግን በሓፈሻ ነቲ ዘሎ ዘላታ ተወሰኸታ ይኮይኑ ዘሎ ብዝኾነ ኣብ ናይ ትግራይ ፖለቲካ ድማ ስግር ክንብል ምክንያቱ ብዙሕ ስለ ዘሎ ግዜያዊ ምሕዳር ትግራይ ህዝባዊ ወያነ ሓርነት ትግራይ ሰራዊት ትግራይ ካልኦት ፖለቲካዊ ፓርቲታትን ንብሎ ዘለና ብድምር ኣብ ትግራይ ዘለና ፍጡራን ኩናት ይንደልን بفصل يندله هنا نزلنا ስለዚህ ሆነ ወል ፕሪቶሪያ ይተግበር هنا نزلنا ይተግበር برنامج شعبي كدينا ديلنا هنا نفرنهم كدينا ديلنا هنا نجوزهم كدينا ديلنا هنا ناولهم كدينا ديلنا هنا وعلى البريتوريا يتكبر تنوع البريتوريا استقمت أبونا يتكبر زي أنس كم يجرن فان يبلا ما فان حورات يمسع كم يجرن أو جزء يسدنا كم يجرن إيرترا يسدنا كم يجرن تقول صلي يبلانا وقع حتى جنرال تردس زملاء لسر له نديساكو كلمة مالا لسكو يقولون زفر من الله تستقبركم بحفجة بوغن تقرأي دما دقيمهم دقاقيمهم ناي سلام اتزقبر ووت امدو يخون كالوون نسلام بر نكويناتن عقرقرن دليتن شوهاتن كم زي بلوم يمزقل تزالو which is very important كالو سمعو بزي تراب بسقومت إثيوبيا تدناقيصام بقدماي منيستر أبي أحمد أبي كوينات مس إيرترا زملكة زواسدو سقومت سيبو أسمرا ترير قبر ملسي بالام قدماي منيستر أبي أحمد مس إيرترا كوينات كل خمس خلن نزيب بمولو عقمي ملسن مهابي خلن يزبلو فولي كوماند بوست أتايشلوم اتو كوماند بوست دما سراويت إثيوبيان كالوت حيلتات أتان نتي كقاتم يخلو يستبهالت أقام الممكات مولو عقمن دلونة زمتشاتو مخانو حادث أبتاوات إلوم تسفحفحن عن دارن من قدتات سرعات إثيوبيا كقتا قالو كتب الإيرترا أتحساسيبهم መንግስቲ ኤርትራ ሕቱ ኣፍ ደገ ባሕሪ ኢትዮጵያ ሕልሚ ብምባል ዝገለጸ ኮይኑ ብልጽግና ነቲ ኣብ ውሽጡ ዘጋጠሞ ፖለቲካውን ቁጠባውን ቅልውላው ከም ሽፋን ንመስኮት ባሕሪ የንባህቕ ኣሎ ክብል ነቒፍዎም ነቲ ሓዱሽ መግለጺ መንግስቲ ኤርትራ ኣብ ልዕሊ ኢትዮጵያ ኣዝዮም ተረርቲ ሙሉእ ሓሳባት ዝሓዙ እዮም ብወገን ሰበስልጣናት ኣዲስ ኣበባ መስኮት ድሕሪ ዲፕሎማስያዊ ዘይኮነ ሓይሊ ምጥቃም ዝብል ኣማራጺ ምህውታት ጀሚሮም ኣለዉ ዝበለ እቲ መግለጺ ንዘባዊ ሰላምን ኣህግራዊ ሕግን ሓደጋ ዘቃልዕ እንደ ረኣይ ክብል ነጺግዎም ወለድና خمسلو صنبلالي عسي مقمجا زي كدنت مدر خدنت يبلو بزبل مثالياوي اقلالصا جمره ات مغلص اسمرام ازي نتي بوغن سرعت بلصقنا بيبي ابز حلف اوارح كسمع زصنح ابزقنيات زي دما بصعق زقصل حلم مونان لالاو مسكوت بحري بلكع زغلصي بموال حججلوم ازي بلعلو سبسلطان كادرتات عصوبات نطفت محاورا مرخبتاتن كالوت اكلاتن بمغدي معخنات زينا مدرتات دغساتن كال اغاطامتاتن زدغاغم زلو صعوق زيناوي زمت زبلو منيستر زينا إيرترام نتي زي حقاون هواخن اكي أجندا حقاوي هاقراو بهاقين ممسال زقابرو موغس واسيلوم بمرز حاسوتن صوت صواين استلعتت صوا ويترخابو مخانو دما ن إثيوبيا طراي زي كونه نزسف حزوبانا تنق زي مرقع خون زخل عند رأيو بموال أتنقيقوم سبسلطان بلصقنا حلوف حليفوم نتي ጽቡቕ ነገር እቲ ናይ ኤርትራ መልእኽቲ ናብ ትግራይ ይኹን ናብ ኢትዮጵያ ጽቡቕ ገይሩ መልእኽቲ ይበጽሖም ከም ዘሎን ኤርትራ ድማ ዝኣክል ጽቡቕ ዝኾነ መልሲ ትገብራላ ዝኣክል ክብሎ ይክልኒ ካብኡ ንላዕሊ ክግበር እየ ድመርፅ ኣነ ምርጫ ናተ እየ ዝብለኩም ኤርትራ ኣግሬሲቭ ዝኾነ ናይ ሚድያ ካምፔን ክትገብር ክትክእል ኣለዋ ምክንያቱ ኤርትራ ሓቅነት ስለ ዘለዋ ሓቂ ድማ ማዕረኽ እንደ ሓቂ ኣለካ ኣበርትዕካ ክትጉስጉሰሉ ክትክእል ኣለካ ሓሳዊ ልዕሊኻ እናጎስጎሰ ሽግር ክፈጥረልካ እገዳ ክፈጥረልካ ተፅዕኖ ክገብረልካ ከጸልመካ ሽምካ ዝውዕል ተኮይኑ ዕድል ተለካ መድረኽ ተለካ
تقدم حرايا بعد BBC CNN عدل وهبنا نيرو قتبل تخليها لو مجن تعدل كل خامات الناس ابيكس ببزحي بوست تقبر لك اكال بلاتفورمز من قد يوتيوب بفلاي بيوتيوبون بانجليش درجه كاب هاجر ኤርትራ ድወፅ ነገራት ኩሉውን ጽቡቕ እዩ ወላ እኳ ነቲ ዝመጽእ ዘሎ ተቐቢሉ ብእንግሊሽ ዝቕይር እውን ኣሎ የስ ጽቡቕ ዝኾነ ምንቅስቓስ ንርኢ ኣለና ኣነ ብናተይ መምዘኒ ማለት እዩ ኣብ 2025 ኤርትራ ካብ ቅድሚ ሕጂ ዝነበረ ዝበርትዐ እውን ዝበለፀ ኣካይዳ ትገብር ኣላ እኹል ዲ እንድሕር ኢልኩም ንግኖ ሞር ክትቢዳን ብዙሕ ክግበር ምተኻለ ስፔሲፊክ ናይ ሚድያ ናይ ስፔሻል ናይ ሓበሬታታት ብዘይት ሚኒስትሪ ሓበሬታ ናይ ኤርትራ ምክንያቱ ንሱ ሲሪየስ ናይ ፎሬን ፖሊሲ ናይ ኤርትራ ስለ ዝኾነ ካብ ፍልይ ዝበለ ኣካውንታት ብምውፃእ ብብዝሒ ክስራሓሉ እንተዝኽእል ደስ ምበለኒ ግን ሶፋር ዘሎ ግን ፅቡቕ እዩ በዚያስ ከንቐፅል መከራኸሪ ዓሰብ ብቐዳይ እናሰማዕኹ ማለት እዩ ዓሰብ ስራስ ገዚእያ ነይራ እሞ ምስ ኤርትራ ክትሕወስ ይብላን ዝብል እዚ ደንቆርቆር እዩ ምክንያቱ ኤርትራ ሙሉእ ኣብ ትሕቲ ግዛኣቶም እትዮም ሞ ትግራይ እውን ካልኦቶም ኣብ ትሕቲ ግዛኣቶም ዝነበረ ተደለዩ ራስ ገዝ ክገብሩ ተደለዩ ካሊእ ክገብሩ ሓይሊ ነይርዎም ስለዚ ዓሰብ ዝበሃል ቦታ ካብ ኤርትራ ፈሊና ራስ ገዝ ጌርና ስለ ዝነበርና ምስ ኤርትራ ክኸይድ ኣይኽእልን ዝብል ጌጋ እዩ ምክንያቱ ኤርትራ ኮይኑ ፀኒሑ ንሰብዓ ዓመታት ዝኣክል እቲ ቦታ እዚ እውን ናባና እዮም ከምፅዎ ዝደልዩ ከምዚ ኢሉ እናሃለወ ተጋሩ እዮም ሓሊፎም ሂቦም ዝብል እዚ እውን ጭቡጥነት የብሉን ስለዚ ከጠቃልል ከለኹ እንታይ እዩ ክገብር እንታይ ዘይገበረ እዮም ዝብሉና ዘለዉ ብግልፂ ንኣና ንኤርትራ ኣዲስ ኣበባ ምስ ኣተና ኣፍሉጦይን ይሁን ኢልና ሽዑ ንሽዑ ውግእ ዘይኣወጅኩም እዮም ዝብሉና ዘለዉ ተዘይኮይኑ ቅድሚ ኣዲስ ኣበባ ምእታውና ንሕና ንሶም ኣቐዲሞም ብክልተ ወይ ሰለስተ መዓልትስ መርኣት እዮም እቲ ኣፈላለዩ ኣለዎ ናይ መዓልትታት ይመስለኒ ተዘይተጋግየ እዎ ስለዚ ነዚ ኣፍልጦ ሂብካ ትውግእ ከይቕፅል ምግባር ትክክል ይበሃል ኣነ ትግራይ እውን ብዙሕ ደሚ ዘለዎ ይመስለኒ ዝብሉ ከዓ ዘለዉ ግን እዚ ምስ ገበርካ ሽዑ ንሽዑ ምስ ኤርትራ ክትገጥም ነይርኳ ወይ ትውግእ ክቅፅል ነይርዎ እዮም ዝብሉ ዘለዉ እዚ ከዓ ኣይንገብሮን ይፍትሐላ እዩ እዚ ትግራይ እናተዋግአ ኣይነብርን ባዕሎም ዝሸጥዎ ዓዲ ተዋጊኡ ከምልሰሎም ትፅኢታ ይግበረሉን እዩ ዘሪኹምና ምስ ኤርትራ እናተዋጋእና ዝብልዎ ስለ ዝጨፍለቑና እዩ መምህር ኣብርሃ ናይ ብሓቂ ብዙሕ መጎስካ ከይበዝሖ ዳ እምበር ነቲ ኩነታት ብትክክል ዝርድኦ ዝገልፆ ድማ እዩ ዝርድኦ ከውሕድ ኣይኮነን ዝገልፆ እዩ ዝሰኣን እምበር ስለዚ ናይ ብሓቂ ኣብ መንጎ ህዝቢ ትግራይን ህዝቢ ኤርትራን ንክግበር ዝኽእል ዝፍጠር ንዘሎ ተፈጢሩ ንዘሎ ዝምድና ብፅምዶ ተጀሚሩ ዘሎ ናብ ዝለዓለ ብራኸ ናብ ዝለዓለ ጥርዚ ክድይብ እንድሕር ኮይኑ ከም በዓል መምህር ኣብርሃም ብዘይ ወዓል ሕደር ኣካል ናይቲ ፅምዶ ኮይኖም ጥራይ ዘይኮነስ ከም መራሕቲ ናይቲ ፅምዶ ኮይኖም ዝያዳ ክሰርሕሉ ዝኽእሉ ብወገን ትግራይ እንተዝገብርዎም ደስ ምበለና ኣነ he understands he's realistic ነቲ ነገራት ይርድኦ ጥራይ ዘይኮነስ ካልኣይ ድማ ሪያሊዝም ዝበሃል ኣላ ፖለቲካ ሪያሊዝም ፕራክቲካል ክትከውን ክትክእል ኣለካ ኣይዲዮሎጂካል ዘይኮነ ፕራግማቲክ ኣይዲዮሎጂ ነናትካ እዩ ሓደ ክነናት ኣሎ ፕራክቲካል ፕራግማቲክ ምዃን ግን እንታይ ይገብረካ ናትካ ረብሓ ኣብዚ ሕጂ ንፅባሕን እንታይ ክገብረልካ ይኽእል ብዘየገድስ እቲ ኣንፃርካ ዘሎ ወይ እውን እቲ ምስኡ ክትፀምዶ ትደሊ ዘለካ እንታይ ዓይነት ፖለቲካዊ ኣይዲዮሎጂ ኣለዎ እንታይ ዓይነት ኣካይዳ ኣለዎ ንዑ ዝምልከት እዩ ንክልቴኻ ከራኽብ ዝኽእል ረብሓ ንክልቴኻ ዘለካ ሽርክነት ብኸመይ ክትሰርሓሉ ትኽእል እዚ ድማ ንስኻ ኣብ ዝያዳ ንዓኻ ዘርብሕ ንውሽጣዊ ጉዳይካ ጥራይ ቀዲምካ ክትሰርሕ ኣለካ ምስቲ ብስግር ዘሎ ድማ ንዑ ዝፃባእ ንዓኻ ግን ዘይርብሕ ክትገብርን ክትዛረብን የብልካ ኤርትራ ጉዳይና ባዕልና ኣለና እዩ ክንደይ ክወስ ዘለና እዩ ክዕረድ እዩ ክንዕርዮ ዲና ክቕፅል ድዩ ንዓና ዝምልከት እዩ ክልክዕ ከምቲ ጉዳይ ናይ ተጋሩ ኮሜንት ክትገብረሉ ትኽእል ግን ውሽጢ ኣቲኻ ብዛዕባኡ ጃጅመንት ክትገብር ኣይትኽእልኒ ኢኻ ምክንያቱ ተጋሩ ጉዳዮም ባዕሎም ኣለውሉ እኹላት እዮም ነቲ ፀገሞም ባዕሎም ክፈትሑ ይኽእሉ እዮም ስለዚ ከምዚ ዓይነት ሰባት ክብረት ዘለዎም ሰባት ንኣብነት ብርሃነ ልፍዓተይ ብሓን ዝኾነ ፖለቲካዊ ረዳዳ ኣለዎ ግን ኩሉ ግዜ ሪስፔክት ናይ ኤርትራውያን ዝጥሕስ ነገራት ይገብር እዩ ይዛረብ እዩ ይገብር ክብል ኣይክእልኒ ይዛረብ እዩ መምህር ኣብርሃ ግን ብዙሕ ግዜ ተኸታቲለ ኣለኹ ሂዝ ካብቶም ኣብ ትግራይ ዘሎ ኤሊት ዝሓሸ ዝረኣኽዎ ወይ ሶፋር ካልኦት የለውን ኢልካ መደምደምታ ክትገብር ኣይትኽእልኒ ኢኻ ንቐፅል
تعلمت TDF كم استجمرت حبير لهم كابتي خباب زرخبنا يحبريتها كم زردهم عدو من رستومن كابورر تحيلتات لممنزع حدش تتعلمتي نام أخل تعليم TDF بوزحات من أسيات تتأمبيرهم كاب بوغن سودان تتعيشا أبزحز أوان ناب معرب تقراي كبابتات برخت تنكسق الزل أرمي 7 TDF حدش تتعلمت تقبيلا أب مسلطان كم تركب تقاليس لهم كابتا أرمي حبريتات أم قبال زنت إفقازيت أن يمدهاني كدي أب أرمي 7 كورشو عتميتن سلستان صعصع سلطانا يكايد الليلهم اتهم مربتهم استمنطلو حدش تتعلمتي حمورا زبل شم تباهيوم أب سلطانا زصنحو خوينوم نخمرقو أم مدلاو يركب خبل صبص يبلهم ازي متنقار أرمي 7 دما كاب بوغن አዲስ አበባ ተመዛበልት ምዕራብ ትግራይ ንምምላስ ኣብ ናይ መወዳእታ ምንቅስቃስ ከም ዘለዉ ኣብ TDF ሓድሽ ሰራዊት የሰልጥን ከም ዘሎ ልካ ከምቲ ፋኖ ብዙሕ ዘሰልጥን ዘሎ ሸነ ብዙሕ ዘሰልጥን ዘሎ ዓቢ ዘሰልጥን ዘሎ ነፍሲ ወከፍ ኣብቲ ኢትዮጵያ ዘሎ ወታደራዊ ሓይሊ ሰራዊት ኣብ ምስልጣን እዩ ዘሎ እዚ ድማ ኣብ ናሓትሕዶም ምትእምማን ስለ ዘየለ ፅባሕ ንጎ እንታይ ከጋጥም እዩ we don't know but we better be prepared ዝኾነ ይኹን ኩነታት ተዳሊና ክንፀንሕ ኣለና ዝብል መንፈስ ንርኢ ኣለና መጠን እዚ ምድላዋት ዝሓየለ بو منصر أبي حيلون وتصير نايت هاجرون مليسو ناودق يخيب أجهزة الله ترى كونس مليسو ناودق يخيب سلمتاي حيالات وتدريان حيلات نطلع وبتعدي نخلاتهم بزربات راي كتب منهم ما يتخليها بزربات زيت الرادالون تاك تجبر تخل أمكنياتي خاتقتب جت إمام كسر خاز خلو كابا خاز حيلو كابا خاز زي سنفو وتدريان حيلات طلعوا دما أتي مع كلاي منقص بحال زلوا تلوا تحطي كون أبي أحمد بزح جزالات إثيوبيا سلطان مهلاون دقفنا يكالو سلو زلوي هذا جزء إرترا إزتري وزلون براد شيرمان زبحال أبز حلفة كينات نايتجراي دحر كينات نايتجراي تطوم بالو دما أب نفس وكف عدل زرقبة even عدل أبزي وهابلو كيدو نيرترا نمتسلام قدام يتسلاف زنبري guess what لأن كان بزعبو تامسو تسرح زنبرتن حدا نجرا قاتي ملو انتهي مزبلو زلو ليديا دستا قصص تبحال a resident of Marina del Rey, California and a close friend of Hillary Clinton was convicted of a wire fraud and sentenced to 3.5 years in federal prison by Judge Percy Anderson. ስለዚ እዛ ትሪእዋ ዘለኹም ሓንቲ ካብቲ ኣብ ግዜ ብዝበዓል እዚ ምስ ብዙሓት ካልኦት እናሰርሐት ብድሕሪ መጋረጃ ብዙሕ ትሰርሕ ከም ዝነበረት ግን ትሰርሖ ዝነበረት ካብቲ ታክስ ኤቬሽን ወይ نزجباء تاكس كهبت بالشونات سرع سلزنبرت تتحيزا نسلست عامة فرعان كتسر تعزيد لالو. In addition to jail time, Lydia was also ordered to pay a hefty fine of 1 million. للعدد مليون ناخذ كفلنا IRS نتي Internal Revenue Services بعنا tax collection أمريكا كم بدما 5 شح to her other victims نتوم قالوا دما. Lydia owned and operated tax filing business. لازم هاي tax filing tax سرع تكالني روا. As tax are US مالتي. Her LLC limited liability company was known as an insurance service LLC. Lydia purposefully misrepresented several IRS forms for her clients, most notably from 1040. This caused the IRS to give her client refund and credits which they were not entitled to. زي حانتي بزح زي تزور زلا. I hope the investigation قتيلو نزيوم كالوت ኣብ ዙርያ ዘሎ ሰባቱን የረኻኽበሎም ይኸውን ብሓፈሻ ሓንቲ ካብቶም ኣገደሲት ኣብቲ ፖለቲካል ኤሊት ዝነበረት ምዃና ኢና ንርኢ ዘለና ብዙሕ ሰብ ድማ ነዚ ናታ ምትሓስ ክከታተሎን ክፅሕፈሉን ርኢና ኣለና ኤኒዌይ ኣይ ሆፕ እቲ ናታ ምእሳርን ዘይምእሳርን ክሉ ዘገድስ ኣይኮነን ምናልባት ኮኔክሽን ዝበሃል ብራድ ሸርማን ክህልዎ እንተዝኽእል ፅቡቕ ምዃነ ዝብል እምነት ኣለኒ ሃቪንግ ሰድ ዳት እጂ ናብቲ ካልእ ኣርእስታት ክንሰግር ክንፍትን ኢና ሓደ ካብቲ ደንብ ተቃውሞ ናብ ሲእሉ ክትምለሱ ኢኹም ኢሎምና ብግልጽ ጨንፈራት ወሪዶምኩም ዝግቡ መሰለ ይብሎም መሪሕነት ኢትዮጵያ ክገብሩ ዝግብሱ ገለ ካብተን ጥርጣርታት እንታይ ናይ መን ኣጀንዳ ተሳልጡ ዘለኹም ይመስሎም ነይሩ ኸውን ጣዕመ ዝግዝ መርሓ ሓምሻይ ርእሱ ይመጽኣሉ ዝብል ደብዳቤ ብቐጥታ ሽዑ መጽኢና ውድባት ይግደፍ ተባሂለን حسابن كي تقربون كي تبلون تباهيلو مهورات تقليلهم واغاز مچم እቲ ድራማታት ኣብ ኣዲስ ኣበባ ዘሎ ይዝኻ ክንምንታይ ናይ ስልጣን ህርፋን ከም ዘሎ ኣብዚ ኩነታት ንሪኦ ዘለና it's just ናይ ብሓቂ ዘገርመኒ ናይ ብሓቂ እቲ ህርፋን ናይ ስልጣን ዘሎ but it's good ከምዚ ዓይነት ነገር እቲ
ተዓሻሽዩ ተታሊሉ ዘሎ መንሰይ ክመሃረሉ ዓብይ ኣብነት እዩ ዝረክብ ዘሎ ምክንያቱ ንሰብሲ ነጊርካዮ ጥራይ ዘይኮነስ ሓደ ግዜ ኣብ ባይታ ብዘጋጥም ኩነታቱን ክመሃር ከሎ እዩ حبيت سلفتلنا نيشتي سم تطوعنا بينا جرس جهرتلنا نيشتي سم برغتلك يمتص خمزي حلاو هلب كنا خسرنا قبل عنا زي ما تقولوا اي ثينك زي اخلو لو نعو سمو دل على سري يلا سمنا كله على من قال عليه كنزل نزلا فيها ستاب تزي كوينو اذا نريو زلنا كناتات أبي أحمد مزيوم كسره لي نيرترا بزيوم نزيوم حزيو نيرترا كفر حسب زلو مسكين أبي زرقبو نأبي كل نجار زي كونوا لي خطبة أي نبي إيرترا يوم كوينات كجبرو زيوم ده كونوا سي أبي أوروبا خلوك سمري كالون الله imagine زياتهم أبي إثيوبيا أتيوم نبي جنبارات وزيو I mean man it's حن كم زلو ده لا يخون دحن اسكن ابتكال كنسجر كل تبع النجار كان مزرابي أسمرا سوري أسمرا مدقامي زعبو كل سلاز خونا تراي سبز فولتوي دزارب نحن عركنا عم حاو بليار نخطري سني حكايلو إيدو خمد سبورو حلال لني نحن تقول مصنعتي لا خيدا غوربيتا كبارت خطوة ريوا بس في تاودي غوازبل زي يقولون الحلال أسمرا ينير غوربيت مالت حاو مالت سدرا مالت ينيرو انتي قدس بحالا ينبرن سلاز لو مدما ناتنا ناتنا حلافنات هموصا كيبلو نزبها النجر يلن اي كلون دماي اذا ترايكم كل تبال ابز غرب اواناتيا نبعدنا خطات جميره تنباخيا مبزحتو غزي خاب شودن كما هاغرات اوروبا كما هاغرات اسكاندينافيا تمص نايزيا غوزي نسبوت سدحان دلي مخونه حجيغن اب غلغله بوتاتات اب دق انسيون تراي جميره زمالت نعنا نمنسيات وردت مالتي ولن سيتي عد مالت حبرتسب مالت سلازغونت عدن دحركت عنه جميره حبرتسب يعنو اللو مالت حفتن دحركت عنه جميره حبرتسب يعنو اللو مالت اذا مالت نزي حبرتسب يردون مالت هيكون غنا انت يقدسني ويدما ايراخون اي سمعخون مبال لومي مسلاتي قلاقلنا جميرو مهلاوي إذا كل أب نفسه كف سوبر ماركت كتشيت جميرال حدا ودس مراي أب كتما حنت ولعة يشتي صرورو يلوا وديقة العلم تاخون كمسبلا كل تعيميو إلى كابيانتي كنت بلا خجوز وسميع خجبرو وريه يتي ملسي لذي نعنا نمنسيات يلخو من إيد سمع عدنا زي نحلو حفتنا زي نحلو حبرة السمنا زي نحلو انتخنا مفتوز زربازيا أبنا أول ليتس فيديو كيتكم رأيوا وي جود هيب هالودي أبي أوروبا نتغمدنا رينا زين فلت ياي إيرتراس تكنولوجي artificial intelligence fast internet satellites electric cars كأت ودا نمنن نسلن دأمبر بينجريو كمزة عينتنا بإيرتراس أتانو كاي جرمي أتاتم نجادونا إيرترا كله كم نجار تسعين مالدينا كم جزء وفر زلوا my goodness I mean تنباخسي أنا كابناي تنباخ عبرت زبي متى أب كرن أبلين تنباخو هذا لمود نجار سلزو خنا جن قبول نجار يخون مالته يكون كل لمود نجار تبغى مالته يكون أنا أتري رئيس كام because I don't see the point ولا حنتكم نجار يبلون نمزح والفتات ونكوكم نجار كترقبلي تخلني خشجار أنا بعلو كم نجار زلوا يكونن زجرمكم يو من سيك جبرتري مزجبر كايد ما كل كوين يسمع كتاكل تبلك على كمان كل يلكاغت جمرو كل عينة نجارات كلا نجارات نفتنا سلزنا برنا لو ما حلفنا هنريا خلنا بحق زجرمي سلزي با شعبي أس حيانيو نمزح نجار خل كلنا تبع هلا غلو كم زك حلف خطر خلها آمين زيد بحق تحزني بزعبا زياد دراما دما اتواقس نايز خونا نبرت لعل جوس خل زلو زبن نايزيا كل دي ولا كل دبلو زلو واقعناتس ان حسري زخيت زلو نبليد زارب عبد الحريت من البت زلنا
እዛ ኩል ትበሃል ኣደንዛዚት ኣወላፊት ዝኾነት ቀመም ኣብ ኣብያተ ትምህርቲ ከይትላባዕ ምክልኻል ድማ ሓላፍነት መምሃራን ጥራይ ይኸውን ኣብ መገዲ ይረኽበን ንዓስከ እንተኾንካ ሰናይ እንተኾይኑ ክትቅበሎ ጽቡቕ እዩ ብመጠኑ ኻባይ ተምሃሩ ዝብል መልእኽቲ ኣይሰዓትና ንሓትና ንምድሓን ሰናይ ኣብ ምግባር ዝኾነ ቀመም ኣብ ኣብያተ ትምህርቲ ከይትላባዕ ምክልኻል ድማ ናይ ሓሽሽ ካልእ ጉድውን ክዕልለኩም እዘን ዝረኣየኹም ዘለዋ ቀደም 500 ናቕፋ ሽየጣ ነይረን ሎሚ ዋግአን ኣብ ሱፐርማርኬታት 9 ናቕፋ ጥራይ ኮይኑሎ ተጠቀምቲ ኸቢርና ኢሎም ነዚ ወልፊ ከይገድፍዎ ድማ ናይ 10 ናቕፋ ዝሓሰረ ዓይነት ኩል ተዳልዩሎ እዚ ብዕላማን ብድጎማ ናይ ድለይቲ ክፋእን ዝኣቱ ዘሎ ምዃኑ ዘረዲ نعنا من قارك أول أصبغ يحجس مغنياتو تيزلنا تلواقع كندو عبيا ينبل ناقن كم زعينة نجارات مخلكال نمن سي كم يجركا بارالايس قبرو أمين نعنا ديكونه أمريكا بعلم دري وزلوي دراجس كم يجرو نتي تسلم أمريكاوي كم دبانتهم تعدون لومي تيفنتانول دبال كم يجرو يتعاطر لهم كم زلون نعوخن الكلا خليلهم من فنزويلا بنفرتكينات هرمواي دالا دلولو نمكسيكو تعريف جيرو مالو نيشاينا تعريف جيرو مالو ني كندا تعريف جيرو مالو ስለዚ ድራግስ ሕማቕ ምዃኑ ኣሜሪካ ባዕላ የተመርሐና ዘላ ስለዚ ከምኡ ካብ ኮነ መንግስቲ ኤርትራ ከምኡ ድማ ኣወል ነዚ ጉዳይ እዚ ዱ ደ ራይት ቲንግ እዩ ዝበሃል ሕብረተሰብ መስኪን ሕብረተሰብ ስለ ዝኾነ ብቐሊሉ ክህሰ ዝኽእል እዩ and yeah I mean it's good ብከምዚ መንገዲ ክሕበረና ምኻሉ ፅቡቕ ዝኾነ ዜና ክንሰምዕ ከለና ድማ ክንከታተል ኣለና ንቐፅል ቁሩብ ካብቲ ሶፍት ዝኾነ ኣርስታት ክንከይድ طبعا واحد دخلنا جروب تملك تبعتي مالتي انا مجمرتها مالتي قد زي مخريكم زي كريكم قد زي الدول في افريقيا ومعزوله عن العالم ما عندهم انترنت للافراد وسياراتهم كلاسيكيه وحتى عاصمتهم اسمره كانك في متحف مفتوح في ايطاليا من السبعينات وعرب هاجروا من شبه الجزيره ويسمونها كوريا الشماليه في افريقيا وعندهم مقاهي انترنت تقدر መቸም ቱሪስትስ ኣብ ኤርትራ ብፍላይ እዞም ኢንፍሉዌንሰርስ ከም ሕሱም እዮም ዝኸዱ ዘለዉ እቲ ዕላማ ድማ ኤርትራውያን ይርእይዎ ስለ ዝኾኑ እቲ ቪድዮ ቫይራል ይኸይድ ኣታዊ ስለ ዘምፅኣሎም ናብ ኤርትራ ይኸዱ ኣለዉ ፅቡቕ እዩ ኤርትራ ካብ ዓለም ተሰዊርና ክንነብር ኣይንኽእል ኢና እቲ ዝወፁ ዘሎ ነቐፌታት ድማ ኣይ ቲንክ ለሚድና ኣብቲ መጀመርያ ይቆጥዓና ነይሩ ሕጂ ግን ራይት ሓቂ ንምዝራብ እቲ ኢንተርነት የብላን ቴክኖሎጂ የብላን እንተደይ ኮይኑ እቲ ካልእ ብፅቡቕ እዮም ዝገልፅዎ ኩሉ ተዓረብ ሰሚዐየ ክብለኩም ኣይክእልን እየ ግን ብሩኽ ህዝቢ ፅሩይ ከተማ ጽቡቕ ስነ ምግባር ዘለዎ ህዝቢ እዮም ዝብሉ እቲ ህዝቢ እቲ ካራክተር ናይቲ ህዝቢ ጽቡቕ ምዃኑ ከተማታትና ጽሩይ ምዃኑ ኣካይዳ ናይ ሕብረተሰብና ጽቡቕ ምዃኑ ዝነግር ስለ ተሪፉ ዘሎ ቴክኖሎጂ ንክትዕርዮ ከቢድ ኣይኮነን ብዙሕ ግዜ እዮም ብዛዕባ ኤርትራ ዝዛረቡ ብዓረቢ ይወፅእ ኣሎ ብፍሬንች ይወፅእ ኣሎ ብእንግሊሽ ይወፅእ ኣሎ ኣይ ዶንት ኖው እቲ ደውፅዎ ዘለዉ ንዓና ደስ ክብለና ዝበልዎ እዩ ሕማቕ ቪድዮታት ሒዞም ህልው እዮም ገለ ምስ ኣጋጠመ ነቲ ሕማቕ ድማ ክዝርግሕዎ እዮም እዚ ዊ ኖው ዲስ እቲ ገይም ከምኡ ምዃኑ ፍሉጥ እዩ ግን ሕማቕ ንኸይወፅእ ኢልካ ድማ ነብስኻ ይተዓፁን ኢኻ ቱሪዝም ከኣትሎ ምክንያቱ ኣትዩ ናይ ሆቴል ከፍል ኣሎ ናይ ገለ ከፍል ኣሎ ኢስ ኦኬ ኣነ ክሪኦ ከለኹ ፅቡቕ እየ ኤርትራ እንኳ ከፈተቶ እዚ ጉድና ከይወፅእ ወይ ከዓ ሕማቕና ይወፅእ ኣሎ ኢልና ከይንዛረብ ኢትስ ኦልራይት እቲ ጎዲሉ ዘሎ ክንዕርዮ ኢና ምስ ግዜ ከም ኣትዮም ይወፁ ምህላዎም ጥራይ ከም ፅቡቕ እየ ዝርዮ ኣነ ናት ክብሪቶ ድማ ከም ናተይ ይኸውን ተፈለየቲ ኮይኑ ከዓ well everybody has their own right their own opinion أمني صورة حاجة كمزي فقري مسقراس باني تأكلها جل زبال أكشن زي أبدراما راح أفيلمينا أبدراما هم ريوم كلنا قال دخاود تفكر جل إذا حسيت ما أنا بلوك ماله حسينين جل دهان تري كوي نمبر قال نسيت مالتي السبعي قال اطرف حتى ما كنت بلوكم زارو قال اطرف سرحي إذا أتو سبعي كفت معته confidence دلو خاب نفسه مالتي خاب نفسه جنزب أو تسوي زجاج سبعي دلي تتسبعي ናይ ቤተሰበይ ሃፍትለኒ ወይ ድማ በቃ ኣነ ሓፍቲ ኢሎም ዓንዲ ከም ዝኣለቅ ሓንኹ ብልዮሞ ነዚኣ ሓፍቲ ናይ ፈትዋን ድያነ ሓቂ እያ ትዛረብ ኣነ ሓሶት ኣይፈቱን እየ ከም ትሳ ትብሎ ዘላ ፅቡቕ ድማ ነፍሲ ወከፍ ወላዲ ጓሉ ሂወቱ ክመርሕ ዝኽእል ፅባሕ ንግሆ ንዓዓ ጥራይ ዘይኮነስ ንደቃ እውን ፅቡቕ ሂወት ከም ዝህልዎም ክገብር ዝኽእል ሰብ ክምርዓዋ እዩ ዝደሊ ገለገለ ኣወዳት ኣላ ስራሕ ከይሓስካ ስለምንታይ ኣዋልድ ሕራ የብላን ኖ ስራሕ ክትሕዝ ኣለካ ትብሎ ዘላ ሓቂ ፕራክቲካል ድማ እዩ ሕብረተሰብ ኣደ ትኸውን ዘላ ጓል ሓቂ እያ ከተማርፅ ኣማሪፃ እያ ክትምርዖ ዘለዋ እቲ ምምራፅ ናታ ከም ሕማቕ ኣይትረኣይዎ ምናልባት እቲ ዝሓስብዎ ዘለዋ ከምዚ ናይ ፀዓዱ ሚልዮን ዘይሓዘ ባንኩ ይከውን ክብላ ከለዋ እዚ ደሉዥን ወይ ከም ህውታ ትበሃል
ስራሕ ዘለዎ ቁም ነገር ዘለዎ የዘልን ሓዳር ተይላ ግን she's right አሚን እዚ ዘረባ ዝቆጭቀጭ ዘብሎም ሰባት ኣለዋ ነገን ይድግፈ ወተባዕታይ ስሩዑ ሒዙ መናብሩ ሒዙ ንደቀይ ኮም የዝብሎም መናብሮهم ከየገበርካ ሓዳርን ቁም ነገር ንዓኻ ዝምልከት ኣይኮነን ላጀሪ መጀመርያ ህይወትካ አስተኻኽል ስለዚ ከምዚ ዓይነት ምኽሪ ኢና እንደሊ ጀነራል ደቂ ኣንስትዮ ንዘይከውን ኣብ ዘይከውን ሓዳር ግበራ ኢልና ይነማኽርኒና እዚኣ ኸ ለንቀነ ሰማዕኳያ بمدام نبرن كجمر كله هم قاطعمي عدي ميتاتن مالتيو نادي حازن سلز نبرني بخومتاتي جميرو حجي انتايو قدميو ابي تسويني خاو عدي قصيلا دارغا كل تعامت اب 3 عامت تداراريو حجي انا كمان يا بيوتا يزنبر كمان اي مثلا حق زهره بو مزمصيناتيكو انا اجوخ دحنا جوخن بس اخي انكو خانا بركلنا እንታይ ክብል ደሊ ኣነ እዚ ወዲ ካል ዓልየት ተመርዒየ ዘለኹ ፅቡቅ ኣይኮነን እና ንቦይን ምስ ታሪኩ እውን ዝውክል ኣይኮነን ማለት እዩ ማለት ሓደ ተጋዳላይ ጅግና ሃገር ዘምፀ ጋል ናብ ካልእ ሃገር ክትከይድ ጓሉ ዋላ ከይድ ከሎ ከማን ይብሉን እዮም ቶም ስንኩላን ኣቦይ ኳሱ ይኻቦም ግን ቶም ስንኩላን እውን ይብሉን እዮም ዋይ ግን ዳሓነ በቃ ጓልና ንቦ ስለንፈትዎም በ نحن أسدساي ملنا نيري لوميم تصقم يقولون نعوين يقريتا يلومي وخجبر عين برون إتي زوم صوهم أتات زوم صونا بايك أني كما قات أمي مستي نايبوي مسواتي أنا تجاجي مالت نخالي سب كما يكون لي تبع عناية تفضل أنا كوا ما نمسك بفكر كم عاوز أقوم زلوي كونن أنا زي فوتون تايو أدفرتايز مكبار دعري سخونة سب غير نزحفتنا دما حماك سمعونا يدلني مالت دك سباتنا كلنا دك أملاخينا سلزي تبهلن قال ملنا كوا نناتنا يرتراوني يرتراوكم رعوكاز دلن تقونه سبقن حماق سمعيه بلون حدار ندحر غيركا نغنيت مغلطال ترايو سبق حدار كون الكنان منه قال له خلقن نتي كم تتبلو زلا أنا سلوز قبركون قدن كالوت كان باي مسؤول كادفرتايز مكبار دي دقفن حسابنا تام سمع كوا دنجي ساعتني عايش كن it's okay ودي سبي يسون I hope تعي حدار كلوا نابلنا لو معرفتي أبزك نودينا لايك مكبار شير مكبار ريتون حسابكم مقدار دما أيتك دفنا بالكم مزات عم تدرفوا قد فكم